ተዓዘብትና ሎም መዓልቲ ካብዚ ጎደና ሓርነት ኮይነ፣ ኣጋጣሚ ወይ ከዓ እንታይ ክንብላ ኢና ከምዚ፣ ወዝቢ ዘዝረኸብክዎ ኣርቲስት ከዕልሎ እየ ማለት እዩ። ስለዚ ሎም መዓልቲ ምሳይ ከተምስዩ ይጋብዘኩም። እዚ ኢባ ሾው እዩ። እስ እንታይ ዲኻ ሓተካ ደለ? ዋ። ቅድሚ ሕጂ ቬሮን፣ ወድኻ ኣብ ገለ ኢንተርቪው ብዛዕባኻ ሓቲቶሞ። ዋ። ኣብቲ እሱ ዝበጽሖስ በጺሕካ ዶ ዝዓይነቱ እንድዩ? ክኸውን ኣይክእልን እዩ። እቲ ናቱ ርብዒ በጻሕክዎን ገለ ኢሉ እንድዩ መሊሱ። ዋ። ግን እሱ በቲ ንሕና ንፈልጦ ኣነ እየ ዝበለት በቶም ናይ ዞም ግዜ ኣቦ ኾንካ ስለ ዘይኮነስ ንፉዕ እዩ ዘረባ ብላ። እሞ እስ ሕጂ ንቬሮን ከመይ ጌርካ ትገልጾ? ቬሮን እንታይ ትመስል ከዓ ዓብደላ፣ ዋላ ኣብ ዝሓለፈ እዋን ኣብ ሓደ ግዜ ኣብ መስመር እትዮምኒ ነይሮም፣ ከምኡ እየ መሊሰ። ቬሮን ውፅኢት ፍስሃ ዘይኮነስ ውፅኢት ነብሱ እዩ። ካብ ንእስነቱ ፊልም ርእዩ፣ ኣብ ብዙሕ ኣጋጣሚታት ከዓ ነቶም ነገራት ናይ ምንባብ ዓቕምታት ነይሮሞ፣ ህድእ ኢሉ መፅሓፍቲ ከንብብ ከሎ ከዓ ዝርድእዎ ስምዒታት ኣብ ውሽጡ እናስፈረ ዝመፀ ሰብ እዩ። ካሊእ ብቋንቋ እንግሊዝ ብዙሕ ተመክሮታት ስለ ዝሓዘ ንኹሉ ዋሃይዱ ዋላ እቲ ናይ ቋንቋ እንግሊዝ ዝስራሕ ፊልምታት ክሪኦ ከሎ ናይ ምትርጓም ዓቕሚ ስለ ኣብዚ ዝነበሮ ከሎ ድዩ? እዎ፣ ኣብዚ ከሎ ኣይከደን። ስለ ዝነበሮ ሕጂ ንሱ እቲ ዝሪኦ ኣክት ኣሎ፣ ናይ ምውሳእ፣ ባህርያት ኣሎ። ኩሎም እዚኣቶም ሓጊዞሞ ኣብ ውሽጡ ምስ ኣሕደሮም፣ ኣብ ውሽጡ ምስ ኣተው፣ ኣነ ኣይተጠቐምኩሎምን፣ ኣነ ኣይረባሕኩሎምን። እዋ፣ ከም ውላደይ ኣብዚ ብዙሕ ነገር ከስርሖ ምኽኣልኩ። ብዙሕ ነገር ካብ ሓንሳብ ክንሰርሕ ምኽኣልና። ብዙሕ ሰብ እውን ነቲ ዘሎ ናተይ ናቱን ፍልልይ፣ ክርድኦ ምኽተኻእለ። ምኽንያቱ ኣብ ሓደ ፍሬም እንተንመጽእ። እዋ። ሕጂ ሕጂ እኮ በዛ ከምዚ ልማድ ርኢ ግን ከተብሎ ፍሽ ኢኻ ትርኢ። በዛ ልማድ ብገጽ ኢኻ ፍሽ ትብሎ። እዋ። ገሊኡ ሰባት ድምፂ፣ ዋላ እቲ ዘራርቡ፣ ዋላ እቲ ምንቅስቃስ ናይ ኣእዳዉ፣ ምንቅስቃስ ናይ ገጹ ገለስ ንሱ እዩ። እዋ። ሕጂ እሱ ደይኮነ ንዓይ ክመስል ደልየ ዘለኹ፣ ኣነ ሕጂ ብሰዓት እዚ ንዑ እንተዝመስል ደስ ምበለኒ። ኩሉ ህዝቢ ኤሪትራ ንዓኻ ክመስል ይደሊ እዩ፣ ፍሽ ሓወይ። ኖ፣ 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 ንዑ እንተዝመስል እዋ፣ ኣነ። እዋ፣ እምበር ብራዋ እዩ። እዋ። ሕጂ እሞ ግን ኣብዚ ከሎ ድዩ ጀሚርዎ ምውሳእ ወላ ምስ ወፀ እዩ? እባ ሓወይ፣ ዋላ እዋ። ሓንቲ ነገር ኣብዚ ነበሮም። ኣብዚ ድሌታት ጥራይ ነይሩ፣ ነቲ ድሌታት ከዓ ኣነ ኣንቂፀ እየ። ክመሃር ስለ ንምንታይ ዘለኹ። እሞ? ክመሃር፣ እታ ትምህርቲ እያ። እዋ፣ ምኽንያቱ እቲ ውሽጡ ሒዝዎ ሕጂ እውን እዋ። እዚ ብዚ ዘሎ ወድኻ እውን እዋ። ከምዚ ድሌታትን ንፉዕ ምዃኑ ፍሉጥ። ሄርሞን ግን ሕጂ ምስ ናትካ ጸቕጢ ኣሎ ኣላ፣ እምበረ? ኣነ ትምህርቲ ጥራይ ኣይደልን። አ? ምኽንያቱ ተማሂሮም ኣብ ሓደ ደረጃ ምስ በጽሑ፣ ልክዕ ነቲ ለቨል ምስ ሓዝዎ፣ ሽዑ ዝደለይዎ ነገር ክገብሩ ከሎ እዮም። ሕጂ እኮ ቬሮን እቲ ዝለዓለ ትምህርቲ በጺሕዎ ኣይኮንኩን ድብል ዘለኹ፣ እታ ክበጽሓ ዝግብኦ ግን ኣይኮነን በጺሑ ዘሎ። ኣብታ ኣነ እዋ። ዝደልዮ፣ ኣብቲ ትጽበኽዎ። ግን ኣብዚ ሕጂ ሒዝዎ ዘሎ ዕድመ፣ ኣብዚ ሕጂ ሒዝዎ ዘሎ ብቕዓት፣ ባህ ዝብሎ፣ ንዕኡ ደስ ዝብለኒ እዩ ዝብሎ ምርጫታት ናይ ዝምባሌኡ ክኸይድ፣ ንሓደ ትኽልክሎ ኣሎ። በቃ ሕጂ እሱ ኣብዚኣ ወሲኑን ሓወይ። ኮይኑን እዩ። እቲ ኣብዚኣ ክኾኖ ሓወይ። ዝደለየ ኮይኑዎ እዩ። እዋ። ንቬሮንሲ፣ ቅድሚ ምኻዱ ኢኻ ትፈልጦ። እዋ። እዚ ሕጂ ሒዝዎ ዘሎ ብቕዓት ነይሩ ብርእስኻ ወይ ከም ክኾኖ እዩ ቬሮን ኢለ ዶ? እዋ። የለን፣ ግን ኣብ መጨረሻ ወዲ ፍሳያ ወርቅነህ ብምዃኑ ግድን ትጽበየ ኢኻ ዝበጺሕዎ ዘሎ ንኽበጽሖ። ኣብ ብዙሕ ርስቲ እኮ እዩ፣ እዩ ትወርሶ ኢኻ። ከምኡ ኸውን ትብሎ? እዎ፣ እዎ። ኣነ ልክዕ ከምታ ድምፂ ናይ ኣቦኻ ወሪስካ ድምፃዊ ትኾኖ፣ እቲ ኣርት እውን ልክዕ ናይ ኣቦ ጽላሎት ዘለዎ ኣሎ። ግን ናትካ ደቅኻ ኩሎም እዮም በቲ ዝረኣኽዎ። ሕጂ ንኣብነት፣ ኣብዲ ሓወይ፣ ብዙሓት ደረፍቲ ኣለዉ ምሽ? ብሉጻት። ኣዎ። ልክዕ ደቆም ከምኦም ኮይኖም ኣለዉ ትብል? ዋላ እቲ ድምፂ ገለ? ገሊኦም። ናተይ ግን ከምኡ ብለኒ ሰብ። ማለት ዋላ እቲ ኣክት ድዩ፣ ዋላ እቲ ድምፂ ድዩ፣ ዋላ እቲ ናትካ ምንቅስቃስ ዶ ድዩ? እዎ፣ እሞ እቶም ናቶም ከ? ኣዎ። ንኣብነት ሕጂ ፍሒራ ሲ፣ ተስፋይ ፍሒራ፣ መሓሪ። ኣዎ። ሃሩን ወዱ፣ ናቱ ድምፂ ወሲዱ ዶ ንብል? ሜሮን ወደይ ካብ ወዲ እስቲፋኖስ ዘማች ማለት እዩ። ካብቶም ብቐረባና ዘሎ። ኣዎ። ናቱ ወሲዱ ዶ ንብል? ሳልሳይ፣ እዚ ዓይኖም ዝብልዎ ተስፋ ስላሴ፣ ንሱ እውን ሙዚቀኛ ደራፋይ ኮይኑ ኣሎ። ንሱ ኸ ናቱ ወሲዱ ዶ ትብል? እንድሕር ኣብ ልዕሊኡ ደራፋይን ገለን ነይሩ፣ ኣቦኡ ይኹን ገለ፣ ናቱ እዩ ወሲድዎ። ንዕዳ እምበር ኣብ እቲ ከምዚ ጎረሮ እየ ዝብለካ። እቲ ጎረሮ፣ እዎ። እቲ ጎረሮ። ኩሎም እቶም እቲ ጎረሮስ ልክዕ መጽእ። ልክዕ ሓደ ዓይነት ቃና ዘይኮነ፣ እዋ። ናቱ ዓይነት ሕብሪ ሒዙ ግን ደራፋይ ይኸውን። እዚ ሰብዚ ጥዑም እዩ እቲ ጎረሮ። ስለዚ ካብ እቲ ካብ ናይ ኣቦ ዝወሰዶ። ውርሻስ ኣሎ ማለት። ኣነ ከምኣ እየ ድብል። እንዴ? ደሓን፣ እታ ሕቶ፣ እዋ። እታ ኢባ ሾው ትብል፣ ብዙሓት ተዓዘብቲ ኣፍርያ ስለ ዘላ፣ ባዕልኻ እትገብሮ ዘለኻ ምንቅስቃሳት ከኣ ኣዝዩ ሓያል ስለ ዘሎ፣ ሕቶ ንኢባ ሾው ዶ ንግደፈሎም? እስኪ ኣብኣ ንስኹም ክትምልስዋ ተባሂሉ ኣሎ። ፍቕሪ ሰላም ጥዕና። እሞ የቐንየለይ ቢቢሸይ። እሞ ኣነ በዚአ። ሕራይ። ቻው ዓብዲ። ቻው፣ ቻው። ሰብኣዩ ንኮ ተሲኡ ንስራሕ ንኽኸይድ ቆራሪሱ ከይዱ፣ ሰዓት 7 ከይዱ፣ ሸሞንተ ርብዒ ጎደል ኸውን ንገዝኡ ተመሊሱ ንሰበይቱ ተስእ ተስእ ኢልዋ። ስምብድ ኢላ ተሲኣ፣ "እንታይ ኮንኪ?" "ማዘር ዓሪፋ ኣላ፣ ነስመራ ክንከይድ ኢና፣ ኣብ ደገ እዮም ዝነብሩ።" "ዋ! እሞ ከምዚ ኢለ ደኣ ከመይ ኢለ ክኸይድ? ክመሻሸጥ ኣለኒ፣ ጨጉረይ ገለመለ፣ እዚ ኩሉ ዓመታት ጠፊእና ደኣ፣ እቲ ሰብከ እንታይ ይብለኒ? የሕዋትካስ እንታይ ይብላኒ?" ገለመለ ኢላቶ፣ ክንዲ ከየላበወቶ፣ ትኽድን ትኽድን ኣቢላ፣ "ተመሺጠ ክመጽእ እየ" ኢላቶ። እሱ ትኬት ቆሪጹ ገለ ይመጽእ። ከይዳ ሰዓት 7፣ 8 ገለ ከባቢ ዝኸደት፣ ሰዓት 1 ኸውን ዘናኒጣ ብጫ ጨጉሪ ገይራ፣ ጽፍራ ነዊሕ ገጢማ፣ ገለመለ፣ በቃ ከምዚ ንመርዓ ትኸይድ ዘላ ኮይና መጽያ። "ውይ፣ ደንጉየ ዶ ፍቕረይ? በል ንዓናይ" እንዳበለት ብባልጃ ኣምጽያ ትጥርንፍ ክዳውንቲ። "ውይ፣ ይቕሬታ፣ ረሲዐ እባ።" "እንታይ ረሲዕኪ?" "ጽንዓት ይሃብካ ከይበልኩኻ።" "ናይ ምንታይ?" "ምሽ ማዘረይ ሞይታ ኢልካኒ?" "ናትኪ ማዘር እያ ሞይታ፣ ማዘረይ ኣይኮነትን።" እውይ ኢላ ነዚ ብጫን ገለን ዝገበረቶ ጨጉራ ነጸያ፣ ነዚ ጽፍራ ደራብያ፣ ገለ መለ፣ ነዚ ክዳውንቲ ቀልጢፋ ቀልጢፋ ትጥርንፍ። "በል ንዓናይ ቀልጥፍ ቀልጥፍ ንኺድ።" "ዋእ!" ኢልዋ እሱ ኸኣ። "ነደይ ክትብሊ እዚ ኩሉ ጽፍርን ጨጉርን ገጣጢምኪ፣ ኣዴኺ ካብ ኣደይ ኣይትበልጽን እያ። ስለዚ ንኽንከይድ ተኾይንና መሳጅን ሜክኣፕን ኩሉን ተቐማቒመ ኢና ንኸይድ" ኢልዋ። ክቡራት ተዓዘብትና፣ ከምቲ ወዝቢ እዩ ጉዳይና ዝበልኩኹም፣ ወዝቢ ከኣ መን ረኺብና ኣለና? ዓሊ ሹም፣ ድምፃዊ እንድዩ። በቲ ኣነ ዝፈልጦ ግን ዓሊ ሹም ማለት ድምፃዊ፣ ደራሳይ፣ ዳይሬክተር፣ ተዋሳኣይ፣ እንድዒ ደኣ እምበር ግጥሚ እውን ትፈታትን እዩ። እዚ ኩሉ ዓሊ ሹም እዩ። ዓሊ ሹም፣ እስኪ ኣነ በዚ ሓቲተ ካብ ካልእ ሰብ ዝረኸብክዎ እንደ ዘን ቁሩብ ዝበልኩኻ፣ ዓሊ ሹም መን እዩ እስኪ ንገረና? ቀዳማይ ነገር ዓሊ ሹም ኣይኮንኩን። ኣነ ኣሕመድ ዓሊ ሹም እስማዒል ይበሃል። ሕራይ። ኣብ ኣስመራ፣ ኣብ ኣኽርያ ቀይሕ ባሕሪ እየ ተወሊደ። ሕጂ ኸኣ ኣብ ሚኒስትሪ ምክልኻል ኣብ ጉጅለ ባህሊ እግሪ መኸል ኣለኹ ማለት እዩ። ጽቡቕ። እሞ ካብ መዓስ ጀሚሩ እቲ ድርሰት ድዩ ድቕድም? እቲ ምውሳእ ድዩ ድቕድም? እቲ ድምፃዊ ምዃን ድዩ? መዓስ፣ ብምንታይ ኢኻ ጀሚርካ ክትጅምር ከለኻ? እወ፣ ክጅምር ከለኹ እኳ እንታይ ሽሙ እንድዩ፣ ኩሉ ግዜ ብታሕቲ ኢና መጺእና ንሕና። እወ። ኣብ ጋንታ፣ ኣብ ሓይሊ፣ ኣብ በጦሎኒ፣ ኣብ ብርጌድ እንዳበልካ ኣብ ሰራዊት፣ እወ። መጀመርያ ኣብ ቤት ትምህርቲ ሰውራ እየ። ኣብ እንዳ ክፍለ ሰራዊት 61 ኣብ ቤት ትምህርቲ ሰውራ እየ ጀሚረዮ። እወ። ክንጅምር ከለና ኸኣ ሰብ ስለ ብዙሕ እንታይ ሽሙ ስለ ደየለ፣ ንዓ ተዋሳእ ይብሉኻ፣ ድረፍ ይብሉኻ፣ ሳዕስዕ ይብሉኻ፣ እወ። ኩሉ ትኣቱ። ሕጂ ንኹሉ እንዳማላእና ከምኡ ኢልና ንኸይድ ንኸይድ ስለ ዝነበርና፣ ምሳና ከምኡ እንዳበለ ዓብዩ ማለት እዩ። ኖ፣ ኖ፣ እሞ ሓሙሽተ ሽዱሽተ ሲ ተውህቦ እኮ እዩ እዚ ሓሙሽተ ሽዱሽተ። ሚስተረ ተትኸውን ካብ ኩስቶ ወሲደዮ ገለ ገለ ይበሃል። እዋ። ሓሙሽተ ሽዱሽተ ደራሳይ፣ ተዋሳኣይ፣ ድምፃዊ፣ ገጣማይ ገለ ክትከውን ግን ዳይሬክተር፣ እዚ ዓቢ ተውህቦ እዩ እሞ፣ እዚ በዚ ትብሎ ዘለኻ ዝሰግር ኣይኮነን። ብኸመይ ኢኻ ከምኣ ኾንካ ማለት? እወ፣ ሕጂ ከምቲ ዝበልኩኻ እዩ ዓብደላ። እንታይ ኣሎ መስለካ፣ ከም ኣጀማምራኻ እዩ ዝኾነ ነገር። ኣነ ከምቲ ዝበልኩኻ መጀመርያ ካብ ጸገም እዮም ሰብ ምሽ ይስኣን ገለ ንዓ ተዋሳእ ይብሉኻ። ሕጂ ኣብ ጋንታ፣ ኣብ ሓይሊ፣ ውሕድ በልካ ስለ ዝኾንካ፣ እስኪ ዋላ ድራማ እስኪ ዘይፍትን ኢልካ ከዓ ትፅሕፍ፣ ደርፊ ዘይፍትን ኢልካ ትገብር፣ ዘይስዕስዕ ኢልካ ተብል። ሕጂ ከምኡ እንዳበለ፣ ከምኡ እንዳበለ ከዓ ማለት ምሳና ዓብዩ ማለት እዩ። እዚ ድሓር ካብ ቋንቋ ብዙሕ ዝተሽሙ ሳይ ስለ ዝገብር ካብ ዝኾኑ ቋንቋታት ይሰምዕ። ከምኡ እንዳበልኩ ሕጂ ሕራይ ኣብ ምንታይ እቲ ዝበዝሐስ ኣብ ከምዚኣ እየ ግን ድዝምብል ትብላ፣ ካብዞም ኩለን ኣበየነይተን ትዝምብል? ቀዳማይ ነገር እቲ ሓሳብ እዩ ዝመርሓኒ። ከም ባህሪ ኣነ ሓደ ከምዚ ክትብሎ ዘይብልካ ሱቕ ኢልካ ኣብ ሰብ ቀሪብካ ትዛረብ እንድሕር ኮይንካ ህውቱት ኢኻ ትኸውን። ህውቱት ኢኻ ትኸውን። ኣርቲ እውን ከምኡ እዩ። መጀመርያ ሓሳብ እየ ክረክብ ዘለኒ፣ ክብሎ ዘለኒ ነገር ክህሉ ኣለዎ። ሽዑ ነቲ ሓሳብ ምስ ረኸብክዋ ከዓ እቲ ሓሳብ እዩ ባዕሉ ዝመርሓኒ። ወይ ድራማ ግበረኒ ይብለካ፣ ወይ ኮሜዲ ግበረኒ ይብለካ፣ ወይ ደርፊ ግበረኒ፣ ወይ ግጥሚ ግበረኒ። ባዕሉ እቲ ረኺብካዮ ዘለኻ ኣይድያ እዩ ዝመርሓካ ማለት እዩ። ሕጂ ከም ባህሪ ከዓ ዲያሪ እንዳበልኩ እየ ዝኸይድ። ዝኾነ ጎፍ ዝበለኒ ነገር ናይ ምስናድ ባህሪ ኣለኒ። ዝኾነ ነገር ክገብር ምስ ዘለኹ ሕጂ እቲ ዲያሪ እየ ዝፍትሽ። ኣብኡ ዝረኸብኳ ሽዑ እዛ ሓሳብ እዚኣስ ትበቕዓኒ እያ ዝበልኳ ሽዑ ኣብኡ እዩ። ማለት ሲ ግራት እንተላ እስኪ ክትሓርስ ትልሚ ምትላም ሲ ፀገም ዘለዎ ኣይኮነን። መጀመርያ እቲ ሓሳብ ኣይድያ ግራት እቲ ዝወፅእ እወ፣ እሱ እዩ ክርከብ ዘለዎ። እሱ ምስ ረኸብኳ ከዓ ውፅኢቱ፣ እሱ ኣብ ዝመርሓኒ ይኸይድ። እወ። እሱ ኣብ ዝመርሓኒ ይኸይድ። ሕጂ ኣነ ከም ድምፃዊ ተዋሳኣይ ኩሉ ምዃንካ ይፈልጥ እንደ ምሕር ብቲቪ ኤረ ገለ ገለ ርእየካ፣ ግን እቲ ኣብ ድምፃዊ ዝበለፀ ኮንካ ረኺበካ ምሻሎ። ብቑዕ ድምፂ ኣለካ። ወላ ኣብቲ ስቴጅ ነቲ ስቴጅ ትቋፃፀሮ ኢኻ፣ እንዳሳዕሳዕካ ገለ ትደርፍ። ሕጅስ ደራፋይ ድምፃዊ ናምበር ዋን ኢለ ሂበካ ኣለኹ። ዋ፣ ግደፍ፣ ናምበር ዋን ሳይትበል። እዋ፣ ኣብታ ናምበር ዋን ዘለኻ ሳይትበል። ምሻሎ በብሄር እንደ ና፣ ና፣ ዓብደላ። ናይ ብሄረ ሳሆ ድምፃዊ ኢኻ። ኣለዉ ንፉዓት ማለት ልዕሊኦም ኢኻ ኣይንብልን ኢና። እያ። ግን ካብቶም ድምፃዊ ናይ ሳሆ በዓል መን ኣለዉ እንድሕር ተባሂሉስ ንዓይ ብሓንጎለይ ምፅእ ክብለኒ ዝኽእል ኣሕመድ ዓሊ ሹም ኣሎ ክብል እየ ማለት እዩ። ድሕሪኡ እቶም ካልእ፣ ካልእ፣ ካልእ ክብል እየ። ወሰብና እናቱ ምርጫ ኣለዎ። ግን ኣዝዮም ንፉዓት ሓያላት ኣያታትናን ኣቦታትናን መዛኑናን ብዙሓት ኣለዉ እንድዮም። ብሓፈሻ ግን ክብረት ይሃበለይ ማለት ናተይ ትፎዞ ኢኻ ማለት እዩ። ናይ ብሓቂ፣ ናይ ብሓቂ። በዚ ኣጋጣሚ ከዓ ዓብደላ ኣብቲ ትገብሮ ዘለኻ ኩሉ ነገር ኣብ ዓወት ክትረክብ ይምነየልካ። ሙሉእ ጥዕና። ኣሜን። ልዕሊ ኩሉ ከዓ ሙሉእ ጥዕና ይምነየልካ ማለት እዩ። እወ። ካልእ ከምቲ ድበልኩ ሃይ ኣብ ቋንቋ እያ፣ መብዛሕትኡ ሲ ቋንቋታት ስታይል ይገብር። ቋንቋታት ኣለኒ ማለት። ከም በዓል እንታይ እንታይ እቲ ቋንቋታት ይመልኽ እየ እኳ ኢኻ ትብለን ዘለኻ፣ ምሽ? እወ፣ ቋንቋ ደሓን እየ። ከም እንታይ ቋንቋ እንታይ ደሓን እየ። ምሳሌ ትግርኛ ንህለና ንዘራረበሉ። እወ፣ ትግርኛ ኩለና ንዘራረበሉ ዝዓበናሉ እዩ። ክልተ በፂሐ ኣለኹ። ሸሞንተ ቋንቋ ኣለኒ ማለት እዩ። ክልተ በፂሐ ኣለኹ። ትግርኛ፣ ሳሆ። ትግርኛ፣ ሳሆ፣ ዓፋር፣ ትግረ፣ ዓረብ፣ ኣምሓርኛ፣ እንግሊሽ፣ ህንዲ። ህንዲ ከዓ ማለት እዩ። ወላ ህንዲ ይደርፍ እየ ድዩ ይዛረብ እየ? እዋ። ከምዚ ይዛረብ እየ። ደርፊ እኮ ማለት ኣብ ዓድና ኣይፈተንኩዎን። ሓደ ከምዚ ናትካ ትደርፍ ዶ፣ ትዛረብ ዶ ቋንቋታት ትሰምዕ ዶ ኢሎሞ። እወ ሰምዕ። ጥልያን ትሰምዕ ኢሎሞ። እወ ሰምዕ። ሕራይ እንግሊሽ ከ ትሰምዕ? እወ ሰምዕ። ፍራንስ ከ? እወ ሰምዕ። ዋ፣ እንታይ እዩ ዝሓሱ እዩ ኢሎም። ቱርክ ከ ትሰምዕ ተበለሱ? እወ ሰምዕ። ኣታ ክንደይ ትሕሱ ኢኻ ምስ በልዎ እንታይ ኢልዎም? ዋ፣ እንታይ ክሕሱ ዳ? ትሰምዕ ዶ ትብሉኒ ኣለኹም? እወ ሰምዖ፣ ግን ኣይርድኦን እየ ኢልዎም። ከም ናቱ ከይትኸውን ዳ ናቱ። ኣነ ይሰምዕን ይዛረብን እየ ዝብለካ ዘሎ። ይሰምዕ ኣይኮነን። ኣሕመድ ዓሊ ሹም፣ የቐንየለይ። እወ፣ ኣራይ፣ ቴንክ ዩ። ኣራይ። ሓንቲ ምስ ሰብኣያ ዳርጋ ብኡሳት እንድዮም ኣብ ሱፐር ማርኬት እንዳዞሩ ከለዉ ገለ ሰሪቓስ ተታሒዛ ኣብ ፍርዲ ብፂሖማ። ሕጂ እቲ ዳኛ እንታይ ክሰሪቅኪ ኢልዋ። ማስቲካ። ክንደይ ነይርዋ እታ ማስቲካ? ባኮ ድዩ እንታይ? ሽዱሽተ ፍረ እየን ምስ በለቶ፣ 6 መዓልቲ ፈሪደኪ ኣለኹ ኢልዋ። ክቡር ዳኛ ኢልዎ እቲ ሰብኣያ። ክሻ ሩዝ ከዓ ምስኣ ሰሪቓ። ሻሎም። ደሓን ዶ? ሻሎም እያ ሽማ ኸዓ፣ ሻሎም ከዓ። እወ። ደሓን ዶ? እግዚኣብሔር ይመስገን። እንታይ ዳ ጠፊእና? ነዊሕ ግዜ ገይረ ኣለኹ ካብ ዘይርእየኪ። እዋ። ኣብቲ ስነ ጥበብሲ ቅልቅል ቅልቅል ኢልኪ ነይርኪ እሞ፣ ሕጂ ግን የለኽን። እንታይ እታ ምኽንያት? እዋ፣ ሓቅኻ። ማለትሲ ቁሩብ ኣብቲ ናይ እስኪ ምጥዓም ፈለማ ኣቢና። እሳ ከይመለስኪ፣ ሻሎም መን እያ? እስኪ ንገርዮም ነዞም ተዓዘብትና። ሻሎም ተዋሳኢት እያ። ሻሎም ማለት ኣብ ስነ ጥበብ ሓዳሽ ፍርያት ናይ ፍስሃየ ኮይነ፣ ኣብ መጀመርያ ኣብ ምውጻእ ዝርከብ ዘለኹ ዓይነት ሰብ እየ። ትሕትና ረኣዩ። ኣብ ርእሲኡ ኸዓ ከምዚ ብዙሕ ኣብ ታሕቲ ኮይነ ፍልጠት ዝድልብ፣ ምናልባት ካብቶም ላዕሊ ዘለዉ ሞዴል ወይ መምሃራን ትምህርቲ ዝምርኮስ፣ ተመርኪሰ ድማ ካብኡ ወፅየ ዝኾነ ክምዕብል ዝፍትን ሰብ እየ። I hope ሻሎም ገሊፀ ክኸውን። ሕጂ ኣበይ ትርከቢ? ኣብቲ ስነ ጥበብሲ ኣለኽዮ ዲኺ ዋላ ከምዚ እስኪ ይጽንሓለይ ኢልኪ ወዚፍክዮ ኣለኺ? ከመይ? ይጽንሓለይ እኳ ምኽንያቱ ዘይኮነ። ኣይረኣኹኽን ክንደይ ገይረ ኣሎ። ኣዎ፣ ሓቅኻ። ይጽንሓለይ እኳ ዘይኮነ፣ ገና ኣብ ትምህርቲ እየ ዘለኹ። ገና ኦኬ፣ ኣብቲ እዚ ምስ ትምህርቲ። ወዳእ ተወዚፉ እዩ ዘሎ። ኖ፣ ኖ፣ ኣብቲ ናይ ስነ ጥበብ ኣብቲ ትምህርቲ እየ ዘለኹ ብል። ኣበይ ትመሃሪ ኣለኺ? ኣብቲ ስነ ጥበብ፣ ኣብቲ ትምህርቲ፣ ኣብቲ ተመክሮ ወይ ምልምማድ እሞ እንድሕር ኣብኡ እየ ዘለኹ። ሰሪሕካ እኮ እዩ እቲ ተመክሮን ገለን ዝመጽእ። ሕጅስ ንምንታይ ዘይትሰርሒ ዘለኺ እየ ዝብለኪ ዘለኹ። እሰርሕ እንድየ ዘለኹ፣ ኣብ ስራሕ እኮ እየ ዘለኹ። እሞ ኣነ እየ ዘይርኢ ዘለኹ። ኣይተዘርግሐን ኣለዋ። ኮላ። ኣይተዘርግሐን ምስ ተዘርግሐ ክርኢ እየ በቲ ምኽንያቱ I hope። እቲ ሓደ ግዜ ቅልቅል ቅልቅል ክትብሊ ከለኽስ ካብቶም ቀንዲ ቲፎዞኺ እየ ነይረ። ብሓቂ፣ ሕጂ ግን thank እንድሕር you። ኣሎ ኮይኑ ከይደ ክሓትት ኣጆና ክርኢ እየ። ኣለና፣ ኣብ ተስፋ ኣለና። ክቡራት ተዓዘብትና፣ ሻሎም ገዲምን ሓዳሽን ስነ ጥበባዊት መጺኣስ መሊሳ ጠፊኣ ኣላ፣ ሕጂ እውን ይቕልቀል ኣለኹ እያ ትብለና ዘላ እሞ ኩላህና ነተባብዓያ ኢና። ፍቕሪ፣ ሰላም፣ ጥዕና። የቐንየለይ ሻሎም። ገንዘብካ። Alright። እሺ። ክልተ ድንቁር ዝበሉሲ፣ ኣነ ዝገርመኒ ኢልዎ ንዓርኩ። ወርሕስ ሕራይ ምስ ጸልመተ ከተብርሃልና ኢላ እያ ትመጽእ። ናይዛ ጸሓይ እዩ ዝገርመኒ ዘሎ። ብርሃን ከሎስ እንታይ ክትገብር እያ ትወጽእ? ሃሩር ክትቀትለና ኢልዎ። መርሓባ፣ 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 መርሓባ። ምስ መን ኣራኺቡና ኣሎ ራእዩ። ዘጋጥምካ ይገርመካ። ደሓን ዲኦም ከ? መርሓባ። ከመይ ኣለዉ ከ? ሰላማት። ደሓን ዲኦም ከ? ከመይ ከ? መስኮን ነው። ሰላም። እንታይ ኣለኻ ዲኻ? ኣለኹ። ኣይንራኸብን ከ ኣለና፣ ናይ ኣጋጣሚ ከኣ። መገሻታት፣ ወ፣ ገለ መገሻታት፣ ኦኬ። ከመይ ከለኻ? ኣማን ድዩ? ደሓን ዶ? ጥዕናታት ገለ ኣብ ከመይ? ፖስቶ መጺና፣ ኦኬ፣ ሳላ እዞም ጽቡቕ። ፈተውቲ። ኦኬ፣ ፈቶት ኩላህና፣ ፈቶት እስከ ሃበና። ከመይ ኣለኻ? ኦኬ፣ ደሓን ኢና። ኣብ ፖስቶ ድዩ? እግዚኣብሔር እስኪ ይመስገን። እዝነይ ኩርኳዕ ኩርኳዕ ኣብለኒ ገለ ብዝኾነ ጌርካ እስኪ። ኦኬ፣ ዋይ፣ ኣታ ብቐዳማይ ከኣ ኣነሲ ዕላሉ። እወ፣ ግርም እዩ ድብለካ። ብቐዳማይ ከኣ ናይ ኣጋጣሚ ከኣ ዕላላት ገለ ነይርና። ምስቲ ዕላላት ገለ ከኣ ስኢንናካ ከኣ ኣየዕለልናን። እወ። ፍልይ ኢልካና ከኣ ናይ ኣጋጣሚ ማለት እዩ። እወ። ከመይ ከለኻ? ሰላም እዩ። ደሓን ዶ? ብቐዳማይ ኣሳቕ እንዲ ቢልና ዕላላት ገለ ሒዝና ገለ ነይርናሲ፣ እወ። ስሒቕና ኢና። ግርም እዩ ድብለካ። እስኪ ናይ እታ ዝሰሓቐትኩም። እወ፣ ክስታይ እንድዩ። ብልዕቲ እንድያ ሓቲታታ ንዲኣ። ማማ፣ ኩሉ ግዜ ዝሓተትኩኽስ ኣይትምልስለይን ደለኺ ማማ። ሓንቲ ሕቶ ክሓተኪ ደልየስ፣ ምመለስክለይ ዶ ማማ? ኣይ፣ ጸገም የለን እዛ ጓለይ። እዚኣ እንታይ እያ ትበሃል? ዋይ፣ ደሓን እየ። ቀስ ኢልና ክነዕልለሉ ኢና። ዋይ፣ ኣቲ ማማ ደይትነግርና ኢኺ እንታይ እያ ትበሃል? ደሓን እየ። በናና ምብላዕ ምስ ጀመረት፣ ሽዑ ክነግረኪ እየ እዛ ጓለይ ኢላታ እብለካ። ኣብቲ ሽዑ እቲ ክስታይ እንድዩ፣ እታ ሰበይቲ ክዛረብ መዓት እያ። ብጣዕሚ ኢና ሰሓቕ ሞይትና። እዚ ከምዚ ናትካ እንታይ ኢባ፣ ኢባ። ልክዕ ከምዚ፣ ቆልዓስ ናብ ኣዲኣን ኣቦኣን መደቀሲ እትው ተበለትሲ ኣብ ልዕሊኣ ጸኒሕዋ ኣቦኣ። ኣባ፣ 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 እንታይ ትገብር ኣለኻ? ኢላቶ። ቁሊሕ ኢሉ ሰንቢዱ፣ ቧእ፣ ደሓን እዩ፣ በንዚን መልኣላ ኣለኹ ነዴኺ ኢልዋ። እውይ፣ እዛ ማማ በንዚን ክትውድእ፣ ትማሊ ዶ ሓጎስ ዝጎረቤትና መልኣልኪ ነበረን ኢላቶ። ኣረኪሳታ። ኢባ። ክብለካሲ፣ ናይ ሃገራዊ ኣገልግሎት ኣብ ዝነበርናሉ እንድዩ። እቲ ሽዑታት ከማን ማለት ምስቲ ምንእሰይ ምስ ነበርናሉ ደስ እዩ ዝብለካ እቲ ህይወት ዝነበረ ሰሓቕ ኢና ኸዓ ንሞት ነርና። ሕጂ ክዘኻኽሮ ከለኻሲ ብጣዕሚ እዩ ደስ ዝብለካ፣ ግርም እዩ ዝብለካ። ሓደ ቅነ እዩ በዚ ናይ በዓል ቢንቢና ሻምቆ፣ በዓል ደንበዶራን ዝበሃለሉ ዝነበረ እቲ ቦታታት ማለት እዩ። ንእሽተይ እግሪ ጉዕዞ ነይራትና። ናይ ማእቶት ጉዳይሲ ንእሽተይ እግሪ ጉዕዞ ነይራትና። ተጓዒዝና ምስ መጸና ገለ ሕጂ ናይ ምግብታት ነገራትሲ ኣይነበረናን ማለት እዩ። እሞ ንግበር ዶ? ንግበር፣ እታ እግሪ ጉዕዞ በጺሕናያ መጺና እንዲና። ሕጂ እቲ ዝደኸመ ደሓን ቁሩብ የዕርፍ እሞ ንሕና እተን ምግቢ ዝኾናናሲ ስራሕ ስራሕ ነብል እንዲና ተባሂልና። ሕራይ እሞ ንሕና ደሓን ክንሰርሕ ኢና፣ እቶም ተዕርፉስ ከዕርፉ ገለ ኢልና። ኣነ ሽዑ ኣብቲ ናይ ቅጫ ኣትየ፣ ቅጫ ሰሰንኪተ ይቐራርቦ ነይረ። ምሳይ ዝነበሩ ከኣኒ እቲ ስልሲ ገይሮም ከኣኒ የዳልውዎ ነይሮም። እቲ ቅጫ ሕጂ ሰንኪተ ምስ ኣዳለኽዎ ናብቶም ናይ ስልሲ እንድየ መጸ። ኣታ እንታይ ደኣ ወዲእኹሞ ዲኹም? እንታይ ደኣ ክንፍትፍቶ እንዳበልኩ ኣድጊ ነይሩ ዘመላልሰልና ፊኖታት ገለመለ ዘመላልሰልና ገለ ነይሩሲ እቲ ኣድጊ ከኣነሲ ነቲ ዝቐረብክዎ ቅጫሲ ቁሩብ ጨርሚሙ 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 ጨርሚሙሲ ኣብ ፍርቂ ኣብጺሕዎ። ኣብ ኣፉ ፈትፊትዋ። እወ፣ ፈት ኣቢሉ እንድዩ ገለ ኣብ ክስታይ ኣብጺሕዎ። እሞ እንታይ ደኣ እሞ ንፈትፍቶ እሞ ዳሕራይ እቲ ተወዲኡ ስለ ዝኾነ እቲ ስልስሲ ደሓን ወላ ሓንቲ ጸገም የለን። ነተሳእ እሞ እቶም ደኺሞም ዘለዉ ንክስታይ ንግበር ገለ ኢልና እሶም ኣተሳእ ኣተሳእ ኣቢሎሞ ኣነ ኸኣ ነቲ ቅጫታት ኣምጽኤ ክንፍትፍቶ ብሓባር ኢለ ርኢ ተበልካስ ወየ ኣድጊ ፍርቂ ኣብጺሕዎ ጨርሚሙ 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 ፍርቂ ኣብጺሕዎ። ኣታ እንታይ ደኣ ኣታ እዛ ኣድጊ ደኣ ኣታ በልዖ እንድዩ ገለ እንታይ ደኣ ክንገብር ኢና ገለ መለ እንዳበልና እቲ ካልኣየይ ምጽእ ኢሉ ባእ ያ እንታይ ገበርናያ ክዙ ጉድጓድ ዙሕ ጸኒሕና እሞ ምስ ጥሜትና ገለ ኢሉ እምኒ ምጽእ ኣቢሉ ተሰደደሉ። ወዮ ነዛ ኣድጊ ኣብዚ ናይ ምንጋግኡ ምት ተብሎ ኣሎ ንኸምዚ እዩ ተጠውዩ ንኸምዚ ማንዲፕል ተቐይሩ። ኣታ ደኣ ክንድኡ ጌርካ ትሃርሞ ባእ ኣታ ደኣ ኣመላልሰልና ገለ ገለ ኢኖ ባእ ክንድኡ ጌርካ ደኣ እሞ ገለ መለ ደሓን ክሱ እሙቲ ናይ ክስታይ ገለ ባእ ኣይሓሪቕኒ እንድያ እዚ ኩሉ ተቐሪብና ዳሕራይ እዚ ኩሉ እግሪ ጉዕዞ ገለ ጸኒሕናስ ገለ ዓለፍለጥ ደሓነይ እሞ እንታይ ደኣ እሞ ክግበር እዩ ደኣ እሞ እዚ ቆራሪምዎ ገለ መለ ከኣ ንስ ከመይ ጌርና ደኣ እሞ ሕጂ ክንቅርበሎም ኢና ክላ ንሃቦ ከላ ንሃቦ ንሃቦ እወ ነቲ ኣድጊ ንሃቦ ከም ብሓድሽ ሽዕኡ እቲ ሰንክት ክኸውን እዩ። እሶም ከኣ ሽዋየ የዕርፉ ገለ መለ ገለ ኢልና ክልቴና ኬድና ያ ንዓ በለ ያ ካብ በላዕኻዮ ገለ ኢልና ኣውርዳ ኢልና ኢልናስ ንህቦ ኣለናሲ ከምዚ ኢሉ እዩ ጸኒሑስ። እንታይ ክደግም እኮ። ኖ ኖ ኢልና እንታይ ድዩ ሕጂ ልክዕ ማች ከይዱ ምስቲ ክበልዖ ጨራሪምዎ ዝጸንሐ ዳሕራይ ከኣ እሱ ከኣ ይብልዓዮ ኢልና ኢና ሂብና። ተረኣኻስ እሱሲ ማች ከይዱ እምበር መንጋግኡ ምስ ተሃረመሲ ተረዲእካ ኣሎ። ንመንጋግኡ ክመልስ ሕሚምዎ ስለ ዘሎ እዩ እሱ ከምዚ ኢሉ ኣቐንዚዎ። ኖ ኣይኮነትን ግን ምስቲ ንህቦ ዘለና ግን እንታይ እያ ኮይና ኖኖ ኮይና ኮላ። ሕጂ ሰሓቕ ሞይትና ይብለካ። መርሓ ብርጌድና ከይተረፈ ገለ ኣታ እዛ ሰሓቕ እዚኣ እስከ ድገምዋ ኣታ ናይዛ ኣድጊ እስከ ገለ ኢልና ሙሉእ ለይቲ ክንስሕቕ ሓዲርና ብለካ። ኣብቶም ዘክሮታሲ ብጣዕሚ ደስ እንዲ ድብለካ። እዚታት ገለ ክትዝክሮ ከለኻ እንድዒ ተዘክሮታሲ ብጣዕሚ እዩ ደስ ድብለና። ኣነ ክዘኻኽሮ ከለኹ ይበዓርከይ ከመይ ከ? ኣቦስተይ ኦኬ፣ እወ። ሓንቲ ቆልዓስ እንዳበኸየት መጺኣ ናብ ኣቦኣ። እወ። እንታይ ኮንኪ እዛ ቆልዓ? እዚ ካሕሳይ፣ ካሕሳይ መጻወቲ፣ ብሓደ ባር ዝጻወቱ መሰታ ቆልዓ እዩ። እዚ ካሕሳይ እንድዩ ባባ ምስ ሞተ ብተስካርሲ፣ ምስ ሞተስ ኣብ ተስካሩ ይብልዓክን እየ ኢሉኒ። ኣነ ኸዓ ባባይ ምስ ሞተ ኸዓ ተስካረይ ኣይብልዓካን እየ ተበልኮስ፣ ኪዲ ባባኺ ይመውትን ኢሉኒ ኢላ፣ ኢላ ትብል። ሓደ ስታይ ኢሉ ኣማኺርዎ ንሓደ ዓርኩ፣ ንዝኾነ ሰብ ኣነ ኩሉ ነገር ብዛዕባኻ እፈልጥ እየ እንድሕር ኢልካዮ ክስንብድ እዩ እቲ ሰብ። ሽዑ በቃ ድላይካ ክገብረልካ ኢሉ፣ እንታይ ድብል ዘሎ ኢሉ ብገዛ ዘይጅምሮ ኢሉ ገዛ ኣትዩ። ነቦ ስማዕ ባባ ኢልዎ፣ ኣነ ብዛዕባኻ ኩሉ ነገር እየ ዝፈልጥ። ስንብድ ኢሉ ሰብኣይ። ኢልዎ፣ ንዓ፣ ንዓ፣ ንዓ እሞ እንካ መቕሽሽ ነዴኻ ግን ከይትነግራ ኢልዎ። ወይለ ቤላ ትኽ ኢሉ ድሕሪኣ ናብ ኣዲኡ ከይዱ። ኣደይ፣ እሂ ዝወደይ፣ ኣነ እኮ ብዛዕባኺ ኩሉ ነገር እየ ዝፈልጥ። ተበላ ሰንቢዳ ሰበይትኻ። ንስኻ ንዓ፣ ንዓ፣ ንዓ ኢላ ካብቲ ድስቲ ገለ መለ ሰልዲ ውፅያ፣ እንካ መቕሽሽ እሞ ነቦኻ ከይትነግሮ ኢላቶ። ወይለይ እዚኣ ደኣ ፋብሪካ እንድያ ኢሉ ወዲ ንደገ ወፅእ። ውፅእ ምስ በለ ጎረቤቶም ተኽለ ዝበሃል ኣሎ ረኺቦ። ተኽለ፣ ኣቦይ ተኽለ፣ ኣነ እኮ ብዛዕባኻ ኩሉ ነገር እፈልጥ እየ ተበሎስ፣ እውይ ወደይ፣ ንዓ ነጊራካ ድያ ኣዴኻ ወደይ ምዃንካ ኢላ። እሞ መራ ሓወይ፣ እንታይ ደይ ዘኪረ ሓደ ግዜ እወ። ናይታ ካውሎ ትዝክራ ዶ? ጠሚኻ ገለ ኣብ ገዛ ካውሎ ኦኬ፣ ረኺብካ? እወ፣ ብራቮ። እቲ ሰብ ከማን ክገርመካሲ፣ ከመይ ጌርካ ነይራ ንሳ? እወ፣ ዘኪርካኒ እንዲኻ። እቲ ሰብ ከማን የለን ክገርመካ። እንታይ እያ እታ መበገሲኣ? መስተ እንዲና ሰቲና። ብሓንሳብ ተራኺብና ምስ ዓርከይ፣ መስተ ሰቲና፣ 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 ዳሕራይ ኣብቲ ሰዓታት ምስ ኣኸለ፣ እሞ እንድያሞ ንኺድ እሞ፣ ወዲእና ኢና፣ ሕጂ ገዛ ንኺድ ኢና ተባሂልና። ክንከይድ ከለና ሽዕኡ ኣነ ገዛይ ክኣቱ እሞ እሱ ኸኣ ገዝኡ ክኣቱ እንድዩ እቲ ሓሳብ ነይሩ። ቧዕ። እንታይ ደኣ እሞ ኺድ እሞ ገዛ፣ ኣነ ኸኣ ገዛ ክኸይድ ገለ ኢለ ቁሩብ መስተ ነይርና ገለ። ባእ ኣይትኸይድን ኢኻ የተከበሩ። ብሓንሳብ ኢና ክንከይድ። ኣይትኸይድን ኢኻ። ብሓንሳብ እንድያሞ እስከ ሕጂ ገዛ ኣይትኸይድን ኢኻ ኢሉኒ። ቧእ ጥሜት ሞይተዮ ደለኹ ባዕለይ እየ ድፈልጦ። ባእ ክኸይድ ኣለኒ ገዛ። በርከ ቁሩብ ተሰርሐ ገለ መለታትን ገዛ ክህልው ይኽእል እንድዩ። በቃ ክኸይድ ኣለኒ ገለ እንደ ኢለዮ። ኖ፣ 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 ኣይትኸይድን ኢኻ። እዚኣ ብሓንሳብ እንዲና ኣዕሊልና፣ ብሓንሳብ እንዲና ኸኣ መስተታት ገለ ኸኣ ሰቲና። ሕጂ ብሓንሳብ ክንከይድ ኣለና። እንድያሞ፣ ባዕ፣ ንዓናይ እስከ በል ገለ ተባሃሂልና፣ መቸም ተተሓሒዝና ከይድና ማለት እዩ። ገዛ ኣቲና፣ ገለ ኮፍ ኢልና፣ ኣበይ ኣሎ ደኣ እቲ ምግቢ ደኣ ድበልካዮ ገለ ኢለ ኣነ ኸኣ። ባዕ፣ ደሓን ክደልዮ እየ ገለ መለ። ባዕ፣ ኣታ እሞ ሃበና እንደሞ ክንድቅስ፣ ምስዚ ቁሩብ ስትይ ኣቢልናዮ ድምሰናሲ፣ ቁሩብ ከኣ ጥራሕና ኮይኑ፣ በጥ ከኣ ክብል ደልየ፣ ድኻም ኣለኒ ገለ ኢለዮ። ባዕ፣ ሓቂ ክነግረካ፣ ምግቢ ትበሃል የላን ኣብዚኣ። ሕጂ ግን ደቅስ እሞ ንጽባሒቱ ጸገም የብልናን። ንጽባሒቱሲ ሰሪሕና ክንበልዕ ስለ ንኽእል ጸገም የለን ገለ ኢሉኒ። ባዕ፣ ክላእ፣ ኣታ ከምኡ ድዩ ድግበር? ያ ተጋጊኻ ይኣኸ፣ ባዕ። ደሓን፣ ደሓን፣ ደሓን። እንድያሞ ንደቅስ በል፣ እንታይ ደኣ እሞ ክንገብር ገለ ኢልና ደቂስና ብሓንሳብ ማለት እዩ። ልቺ ኣጥፊእዋ በጥ ኢልና ደቂስና። ለይቲ ምድሩስ ሓሸም፣ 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 እንታይ እዩ ሓሸም፣ ሓሸም ድብል ዘሎ? እንታይ ደኣ እዩ ገለ ኢለ ምስቲ ጥሜት ምስ ምንባር ገሪምኒ። ሓሽ፣ ሓሽ፣ ሓሽ ከኣ ድምጺ ከኣ ሰሚዐ። ባዕ። ሕጂ ምሳይ ብሓንሳብ ደቂሱ ስለ ዝነበረ ግን ሃሰስ ተበልኩስ ዘየለ። ዋዕታ ናበይ ደኣ ኮይኑ እታ ዓርክና ደኣ ገለ ዳሕራይ ስዊች ስለ ዝነበረት ብጸጋመይ ከኣኒ ኣምጻ ኣቢለስ ውልዕ እብል ኣለኹሲ ካብሎ ጥርሑ ካብሎሲ ሓሸም፣ ሓሸም፣ የብሎ? ሓሸም፣ ሓሸም ኣቢሉስ ነቲ ጥርሑ ካብሎ እኮ እዩ። ብኸቢቡ። ብኸቢቡ ምስ ደረንኡ ምስ ገሊኡሲ ሓሸም፣ ሓሸም ከብሎ ጸኒሕኒ። ዋ፣ ኣታ ነይትነግረና ደኣ ዋላ ካብሎ። ባዕ፣ ያ በል ሃበና ንዓና ዋላ ኢለ ኣነ ኸኣ ነዚ ካብሎ ኣምጺአ ከኣኒ ሓሸም፣ ሓሸም፣ ሓሸም ብጥርሑ ነዚ ካብሎ በሊዕናዮ ሓዲርና። ቁሩብ ነቲ ጥሜትሲ ኣመሳሲሉስ ኣደቂስና እየ ድብለካ። ሓደ ሲ ሃብታም እዩ። ሕጂ ኣብ ልዕሊ ሃብቱ ኸኣ፣ ኣታ ሽሙ በሉ፣ ኣቆልዑት የብሉን። ጎረቤቶም ከኣ ኣሎ ድኻ፣ ሸሞንተ ቆልዓ ኣለዎ። ሕርር እንዲሉ ከይዱ ክሓቶ። ስማዕ ጎረቤትና ከመይ እንድዒ ከም ገለ ዓይነት ሕቶ እየ ክሓተካ፣ ግን ይቕሬታ ግበረለይ ክሓተካ እየ። እዞም ኣቆልዑትሲ ከመይ ጌርካ ኢኻ እዚ ኩሉ ወሊድካ ኣነ ወላ ሓደ ኣብዩኒ ዘሎ? ዋእ ኢልዎ። ሕጂ ብኣባእታ ክውን ኢሉ እቲ ሰብኣይ። እሞ ቀይሕ ብጃማ ኣለዋ ዶ ሰበይትኻ ኢልዎ። መን እዩ ቀይሕ፣ ቀጠልያ፣ ብጫ፣ ሰማያዊ ኩሉ ኣሎ ኣብ ኣርማድዮ ኢልዎ። ጽቡቕ። ዓራትኩም ገፊሕ ድዩ? ገፊሕ፣ 50 ሰብ የደቅስ። ጽቡቕ። እሞ ቢራ ከለካ ኢልዎ። ቢራ፣ ዊስኪ፣ ኩሉ ፍሪጅ መሊኡ ኢልዎ። እሞ ልቺ ምስ ኣጥፋእካዮ ጸዋዓኒ ኢልዎ። ኦኬ። ሕጂ በል እስከ። ኣሎ ሰብ ከኣ ስቕ ኢሉ ደጌኻ ርእዩ ዝፈርደካ ገለ ገለ ከምኡ ዓይነት እንድዮም። እወ። መምህር ነቶም ተምሃሮ ንኽፍትኖም ኢሉ ጽቡቕ ክሪስታል ምሽ ኣሎ ቢከሪ፣ ጽቡቕ ብልጭልጭ ዝብል ኣምጺኡ፣ ኖርማል ቢከሪ ኸኣ ኣምጺኡ። እዚኤንሲ ማይ ተመሊእናየን ካበየነይተን ትሰትዩ ምስ በሎም ኩሎም ካብታ ጽብቕቲ ቢከሪ ኢሎም። በዚኣ በዚኣ ንሰቲ። ሕራይ ክሓተኩም፣ ወዲ ሰብሲ ብምንታይ ትመዝንዎ? እስኪ ነናትኩም ኢዶም ዊጥዊጥ ኣቢሎም፣ እቲ ሓደ ኳ ኣፍንጫኡ ተራር ተኾይና፣ እቲኣ ሓንቲ ከምዚ ጎበዝ ተኾይኑ፣ ነዊሕ ተኾይኑ፣ ጸሊም ተኾይኑ፣ ከደራ በሉ ስምዑ ኢልዎም። ሕጂ ኩላኩም ካብዚኣ ኸኣ መሪጽኩም ኣለኹም ቢከሪ። ኣምጺኡ ማይ መሊእዎ ንኽልቲኤን። ማይ ብራቮ። መሊኡ ነታ ጽብቕቲ ቢከሪ ግን ሓመድ ኣምጺኡ ፈይ ኣቢሉላ። ዳይ ስተዩ ተበሎም ኩሎም ካብቲኣ ሰትዮም። ርኢኹም ነገራት ብውሽጡ ርኢኻ እዩ ዝፍረድ እምበር ዝፍረድ እምበር። ብደጊኡ ከመይ ጌርኩም ትፈርድዎ? ሰብኣይሲ ኣብ ክሽነ ኮፍ ኢሉ ቡን ይሰቲ ምስ ሽጋራ። ሕርቕ ኢሉ ሰበይቱ ካብ ድቃሳ ተሲኣ ተራእየቶስ፣ "እንታይ ደኣ ኾንካ?" ኢላቶ። ትዝክሪ ዶ ቅድሚ 20 ዓመት ቅድሚ ምምርዓውና ኣቦኺ ኣብታ መኪና ረኺቡ ዝበለና? እውይ፣ እወ እዝከር። ወይ ትምርዓዋ ወይ 20 ዓመት ከእስረካ እየ ኢሉካ ነይሩ። ርኢኺ ሎም መዓልቲ ምወጻኹ ነይረ። ሕራይ፣ እታ ናይ እታ ሽሙኸ ነይርሃካ ገለ ብዛዕባ ሳይክል ምስ ጣኒቆ ኮንካ፣ ምስ ኦኬ፣ ድምጻዊ ጣኒቆ። ብራዎ። እወ፣ ድምጻዊ ጣኒቆ ተመስገን፣ እወ። እወ። ኣነ ተመስገን፣ እዚ ሲራክ ከኣ ንወዲ ሃንስ ፎሮብያ ገዛውቲ እንድዩ። ኣብቲ ግዜ፣ ክስታይ ኢና ነካሪ ነይርና፣ ብሽክለታ እንዲና ነካሪ ነይርና፣ ኣብዚ መደበር ኢና ነካሪ ነይርና። ሕጂ፣ ምድፋእ ኣሎ፣ ደፈእቲ ኣለዉ፣ ኣካረይቲ ኣለዉ፣ እቶም፣ ደካርዩ፣ ሰሪቓ ድያ ገለ ደካርዩ፣ እምበረይ ገለ ካብ ኣለዉ፣ ዓዲ መጺኦም። ገለ ናብኣ እንድየ ንኽኣቱ፣ ሕጂ ካብ ዓዲ እንድዮም መጺኦም። ሕጂ፣ ሰለስተ እንድዮም ኣይክእልዋን እዮም ዋላ እታ ብሽክለታ፣ ደጊፍና ገለ ጅሪ ኢና ነግብሮም ነይርና። ግን ዳሕራይ ካብ ኩሉ ግዜ መመጺና፣ ጅሪ ንገብር ሰልዲ ከፊልናሲ ንግዛእ፣ ምግዛእ ይሕሸና ገለ ኢሎም ነታ ሒዝናያ ዝነበርና ተዋግዮምና ማለት እዩ። ሕጂ መብሬ ድበሃል መንግስተ ሰማያት ተዋርሶ መብሬ፣ ኣነ ሒዘያ ነይረ። ቸንተቤንቲ ኳትሮ እያ። ቸንተቤንቲ ቺንከ ኣለዋ፣ እተን ሳይክል? ቸንተቤንቲ ኦቶ ኣለዋ፣ ቸንተቤንቲ ሰይ ኣለዋ፣ ግራሴላ፣ ስፖርቲቮ ገለ ድበሃል ኣለዋ እንዶ ብሽክለታ። ኣነ ሒዘያ ዝነበርኩ ሽዕኡ ቸንተቤንቲ ኳትሮ እያ። እወ፣ ንእስ ኢላ። እወ፣ ንእስ ኢላ ማእኸለይቲ እንድያ። እወ፣ ፍሬኖ ከኣኒ ብናይ ድሕሪት ጥራይ እንድዩ ደለዋ፣ ብናይ ቅድሚት ከኣ የብላን። ናይ ክስታይ እያ፣ ናይ ምልምማድ ዓይነት እንድያ፣ ደሓን እያ። ሕጂ ብሽክለታ እሞ ክንገዝእ እንዲና ደሊና። ካብ ኩሉ ግዜ መጺና እቲ ጅሪ ንገብሮሲ ክንገዝእ ኣብኡ ከለና ገለ ኢሎም ምስ ተዛረቡና፣ እሞ እዚኣ እሞ ክንሸጠልኩም፣ ዓሚ ከኣ ኣለዎ፣ ዓመይ ኣሎ እኮ። ክንሸጣ እሞ እዚኣ እሞ ደይትወስድዋ ገለ ኢሎም። እሞ ክንደይ እያ ትበጽሕ ገለ ኢሎሙኒ፣ 150 እያ ትበጽሕ ገለ ኢሎም። እቲ ግዜ 150ሲ ብጣዕሚሲ ክብረት ኣለዎ፣ ክቡር እዩ ገለ። ዋዕ፣ እስካብ 150ሲ ንበጽሕን ኢና። 110 ኣለዋናስ 110 ደይትቡና። ኖ፣ መወዳእታ በሉ፣ 130 ኢና ንበኩም። 110 በሃቡና ተለመለ፣ ደሓን እስከ ክዛረብ እየ ምስዞም ኣሕዋተይ ገለ ኢለ፣ ምስ በዓል ዳዊት፣ ምስ በዓል ሲራክ፣ ምስ በዓል ጣኒቆ ከኣ ንተመስገን። ኣታ ከም ዝብሉ ኣለዉ፣ 110 እሞ እንታይ ደኣ እሞ ንሽጠሎም ገለ መለ ገለ ኢልና። በቃ፣ ንዓ፣ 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 ንዓ ዝዓርከይ። ኢልና ታርጋ የለ ገለ የለ ምስቲ ግዜ ኣብኡ ከለና ሂብናዮም። እተን 110 ሰልዲ ከዓ ሂቦምና። 110 ከዓ ኣብ ጅባና የእቲናያ። ሰለስቴና ከድና። ዳሕራይ ክኸዱ ከለዉ ደድሕሪኦም ሰሊናዮም። ደድሕሪኦም ከድና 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 እንዳ ትካቦ ትበሃል ነይራ እንዳ ፋታ። ኣብታ እንዳ ፋታ ገዚኦም ኣብኡ ከለዉ ከዓ ከም መመረቕታ ክኾነሎም ኣብኡ ፀግዕ ኣቢሎም ነታ ድገዝእዋ ብሽክለታ ኣትዮም ማለት እዩ። እንዳ ትካቦ ሕጂ ምስ ርጉኡ ምስ ገሊኡ ምስ ኣርባዕተስ ቅርሺ እዩ ነይሩ። ኣብኡ ኣትዮም ንክፍትፍቱ ክበልዑ ሽዕኡ ኮፍ ምስ በሉ ርኢና ኩልታት ገለ ኣፅኒዕና ነታ ብሽክለታ ሽዕኡ ሰሪቕና ሒዝናያ ተመሊስና ማለት እዩ። ኣብቲ ናይ ነካርየሉ ሽዑ ተመለስናን ኣነ ንገዛ የእትየያ እሶም ከዓ ንፅባሒቱ እሞ ክንራኸብ እንታይ ክንራኸብ ፅባሒቱ 110 ስለ ዘለዋና ሕጂሲ ዝኾነ እምበር ንግበር እዚኣ ድሓን ነቐምጣ ገለ ተባሂልና ከድና። ኣብኡ ክንበልዕ ኣይንኽእል ኢና ፋታ ክረኽቡና ስለ ዝኽእሉ ገለ ኢልና ኣብ እንዳ መብሬ ብሄራዊ ዝበሃል ነይሩ እንዳ ሻሂ ኣብኡ ኣቲና ፋታና ምስ ሽዱሽተ በሊዕና። እተን ዝተረፋ ዝነበራ ገንዘብ ከዓኒ ነባሻውል ሒዝናየን ስዋ ክንሰቲ ሓዲርና። ስዋና ፀጊብና ተሓጒስና እንዳ ኣዝመራ እንዳ ኩመል ዝነበረሉ እቲ ግዜ ኣብኡ ስዋናን ገለን እያ ንሰቲና ብለካ ገገዛና ተመሊስና። ንፅባሒቱ እታ ብሽክለታ ሒዝናያ ከለና እቶም ሰብ 110 ተመሊሶም መፅኦም ማለት እዩ። ምፅእ ተመልስ እታ ብሽክለታ ሒዝናያ ፀኒሕና። ምፅእ ዋ ንህለት እንደዚኣ እንድያ እታ ብሽክለታ ገለ ኢሎም ርኢ ተበልናዮም ከዓ እቶም ዝሰረቕናዮ እሶም ኣብኡ ከዓ ኣሎ በዓል መብሬ በዓል ብሊቶ ኣለዉ በዓል ደሳለ ነጋሽ ኮርሳተረ ገለ ከምዚ ዓምታትና ገለ እንድዮም ገለ እንታይ እዮም ኮይኖም ድሓን ድዮም ገለ ኢሎም መፁ። ድሓን እዮም ገለ ዋ ንዓስከ እንታይ ኢኹም ኮንኩም? ዋ ትማሊ እዛ ብሽክለታ እዚኣስ ገዚእናያስ ደድሕሬና ኮይኖም ሰሪቖምና እዛ ብሽክለታ ከዓ እዛ ትሪኣ ዘለኻ ንዓስከ እዛ ብሽክለታ ትማሊ ደኣ እንታይ ናብ ድኾነ ሸጥኩማ ነይርኩም ዲኹም? ኣይ ኣይ ንዓ ሓቅኖ ተዛረቡ ገለ ወሸጥናሎም ነርና ደድሕሪኦም ከድና ሽዑ ከዓ ምሳኹም ክስታይ ከይንገብር ምእንታንሲ ኣብኡ ከለናስ ኣምፂናያ ሰሪቕናያ። እሞ እንታይ ሕጂ እንታይ ክግበር እቲ ገንዘብ ከዓ የለን ወሲድኩሞ ኢኹም ማለትስ ክስታይ ጌርኩሞ ኢኹም ሓንሽሽኩሞ። እዛ ብሽክለታ ከዓ ትካረይ ዘምፀናያ ኢና እዛ ብሽክለታ ከዓ ክንቦም ኣይንኽእል ኢና። ደሓን እዛ ብሽክለታ ማንታ እያ እታ ዝተሰረቐት ካልያ እዚኣ ማንታ እያ ምስ በሉ ዋይ ሕራይ በሉ ሕራይ በሉ ኢሎም ኣሚኖም ንዕኡ ከም ማንታ ኣሚኖም ተመሊሶም ንዓዶም ከይዶም እብለካ። በቲ ግዜ ሰብኣይ ይምነ ነይሩ ውላድ ክወልድሲ ማንታ ወሊዱ። እወ። ምሒር ተሓጒሱስ ነቲ ዶክተር በጃኻ በጃኻ ሓደ ውሰድ ኢልዎ ካብቶም ማንታ። መርሓወይ ብጣዕሚ ተመስግን የቐንየለይ። ዋ ገንዘቦም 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 ኣለኹ ኩሉ ግዜ ኣለና እንዶ ተቀበሉ ዋ። ቤት ፍርዲ ከይዶምሲ ስለምንታይ ሰበይትኻ ትፈትሓ ደሊኻ ዘይትሰማምዑ ኢልዎ እቲ ዳኛ። ኖኖ ኣነ እዛ ሰበይቲ ክትሰማምዓኒ ኣይከኣለትን በቃ የድልን እያ ኣነ ክፈትሓ ኣይደልን። ሕራይ ኢሉ ንዓኣ ከዓ ንስኺ ኸ ስለምንታይ ክትፍትሒ ደሊኺ? እንታይ ፈሊጠሉ? ከምዛ ዝሰማዕኩሞ ኩሉ ሰብኣይ ምሳይ ሕጉስ ብጀክኡ። ሓደ ጥሙይሲ ብዙሓት ሰባት ዓዲሙ ጥሙይ ሰልዲ ምውፃእ ኣይፈቱን እዩ። ሻሂ ኣፍሊሑ ሽኮር ዘይብሉ ሒዝዎ መፂኡ ብሰርቪስ ብዙሕ ቢኬሪ ተቐድሐ። እቲኦም ከዓ ካብኡ ዝጎደዱ እዮም ተዓዲሞም ዘለዉ። ሻሂ ስተዩ እሞ ኢልዎም ሓንቲ ቢኬሪ ብዛ መንጎ ሽኮር ዘይብላ ኣላ እሳ ዝበፅሓቶ ንኩላህና ከድርር ኢሎም መዓልቲ ተበሎም ኩሎም ነዛ ሻሂ ሽኮር ዘይብላ ቁሒሞም ስቕ ኢሎም ወፂኦም። ሰላም፣ ከመይ ሓዲርኩም? ደሓን ዶ ሓዲርኩም? ሎም መዓልቲ ገለ ፍልይ ዝበለት እያ እታ ሒዘልኩም መፅየ ዘለኹ ሕካያ። ኣሎ ምሽ ሓደ ኣብ ዓዲ እዩ ዝነብር፣ ልቺ ብሉን እቲ ገዛውቶም ህድሞ እዩ፣ ኩሉ ሓደ ዓይነት እዩ። ሕጂ ንሰበይቱ፣ ሰባት ንድራር ዓዲመ ኣለኹ እሞኒ ይብላ። ጽቡቅ ጌርኪ ምግቢ ስርሒ ኢኺ፣ ዓበይቲ ዓዲ እዮም ገለ መለ ኢልዋ። ይኸይድ ስርሑ፣ ምሸት ሙቅ ኣቢልዋ፣ ሓባ ሓበቴን ገይሩላ ይመጽእ ገዝኡ። ምጽእ ተበለ ሰበይቲ ደቂሳ፣ ሓደ እዩ ዝመስል እቲ ገዛውቲ። በትሪ ምጽኡ ነዛ ሰበይትስ ልዕ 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 ኣቢልዋ ስጋብ ድኣኽላ። ኡ ኢላ በጨመም ስጋብ ፈንጢሳ ትወጽእ። እታ ኡፍ ኢሉ ይወጽእ። ውጽእ ተበለስ ገዛ ጎረቤቱ እዩ ኣትዩ። እውይ ሰይቲ ጎረቤቱ እዩ ክትክት ጸኒሑ። እንታይ እየ ትገብሮ ኢሉ ገዝኡ እትው ተበለ ወዮ ሰበይቱ ከሻሺና ጽቡቕ ምግቢ ሰራሪሓ ኣጋይሻ ትጽበ ጸኒሓቶ። ግን ንሱ ሙዱ ተሰይሩ ሰበይቲ ጎረቤቱ እዩ ከትኪቱ ዘሎ። በቃ ክሕጎስ ዝግብኦ በቲ ዝገበሮ ተግባር ጭንቀት። ኣጋይሽ መጺኡ እሞ ኣይገየሽ ደጋየሾም። ተደሪሮም ገለ ከይዶም እሱ እኮ ኣይበልዐን። ሕጂ መጺእ ኢሉ ነቲ ሰብኣያ ክጽበዮ ክጽበዮ ሓዲሩ ከይወጸ ስራሕ ከይከደ ሳልስቲ። ሕጂ መጸኒ ጸኒሑ ክመጸኒ እንዳበለ እቲ ሰብኣያ ማለት እዩ ሰበይቱ ዝኸትከተሉ። ውጽእ ተበለስ ካልእ ጣጣ ድመጾ ኮይኑ ይስምዖ። ድሕሪ ሳልስቲ ኣንጊሁ ካብ ገዝኡ ወጺኡ እንዳ ወርቂ ከይዱ ወርቂ ገዚኡ በቃ ኳሕኳሕ ኣቢሉ ናብቶም እንዳ ጎረቤቶም ይኸይድ። ወይ ሰብኣያ ኸዓ ነይሩ። ሓፊሩ ከመይ ትኸውን ሰላም ድዩ ገለ ኢልዎ ኮፍ ኢሉ፣ ኣነስ ይቕረ ግበረለይ ብቐዳማይ ተጋግየ። እንታይ ኮንካ እንታይ ጌርካ ዲኻ? ብኣምሆይሲ ከምዚ ኢለ ጸልማት ስለ ዝነበረ ሓደ ክልተ ኸዓ ገይረላ ነይረስ፣ ምጽእ ተበልኩ ሰበይተይ ደቂሳ ጸኒሓኒ ከትኪተያ ምስ ወጻኹ ተረጋገጽኩ ግን ንሰበይትኻ እያ ከትክት ነይረ። ዋ መዓስ እዩ እዚ? ክንድዚ ክንድዚ መዓልቲ ኣይነገረትንን እንድያ ብሎ። ግን ጽቡቅ ገበርካ ካብታ ሽዓ መዓልቲ ኢልዎ። ንኮ ብድድ ምስ በልኩ ጽቡቅ ቁርሲ ተቐሪቡ ትጸንሓኒ። ካብ ስራሕ ምስ መጻኹ ማይ ምውቕ ዝበለ ምጽያ እግረይ ትሓጽበኒ ገለመለ። ለካ እንዶ ሕጂ እሞ እንታይ ኢኻ ትብል ዘለኻ? ካሕሳስ እዚ ወርቂ ሒዘልካ መጽየ። እንታይ ካሕሳ ካሕሳ ደኣ ኣነ እግበካ። ወርቅኻ ሒዝካ ኺድ እሞ ኣብ ክልተ ክልተ ሰሙን ድገማ ኢኻ ኢልዎ። ሕጂሲ፣ ሰኣን ምርግጋጹ እዩ እዚ ኩሉ ጣጣ መጺዎ። ግን እሱ እዚ ኩሉ ክሳቐ ከሎ እቲ ግን ሰበይቱ እዚ ኩሉ ተኸትኪታ ከላስ ብጣዕሚ ጽቡቕ ላይፍ ኣሕሊፉ በታ ኣጋጣሚ ማለት እዩ። እዚ ኢባሾ እዩ ካብ ቸንትሮ። እቲ ኣደባባይ እዩ፣ እዚ ቸንትሮ እዩ፣ እዚ ባርሲላ ማለት እዩ። እቲ ዝገርመኒሲ ኩሉ ግዜ ብፍቕሪ ትጅምር ሙሽ፣ ሕጂ ብፍቕሪ ትኸይድ ትኸይድ ኣብ ሓዳር ምስ በጻሕካ ድሕሪኡ ከምዚ ሕውነት ይቕየር እቲ ፍቕርን ገለን ዝነበረ። ስለምንታይን ከመይን እዩ እዚሲ? ሕጂ ንነዊሕ ግዜ ኣብ ሓዳር ዝገበራ ኣብ ገለ ኣኼባ ኣስተምህሮ ትበን ነይራ ሓንቲ። እስኪ ካብ ኩላህክን ኣብ ቀረባ ግዜ ንሰብኣያ የፍቅረካ እየ ወይ ፍቕረይ ገለ ዝበለቶ ኣላ ዶ ምስ ተሓተታ፣ ኩለን ወላ ሓንቲ። እንዴ ዋእ፣ እንዴ ድሕሪ መርዓስ፣ ድሕሪ መርዓስ ገለ መለ ጥራሕ ኮይኑ መልሰን። በላ ሕጂ ኩላህክን ሞባይልክን ኣውጻኣ እሞኒ የፍቅረካ እየ ኢልክን ጽሒፍክን ስደዳሎም መሰጅ ንኣሰብኡትክን ኢላተን። ኩለን የፍቅረካ እየ ገለ ገለ ጽሒፈን ሰዲደናሎም። እቶም ኣሰብኡተን ስንብድ ኢሎም ምስ ረኣይዎ፣ እቲ ሓደ እንታይ ኢሉ መሊሱላ? ካብ መጨረሻ እስኪ ተዛረቢ፣ እንታይ ክደሊኺ፣ ክንደይ ኢኺ ደሊኺ ዝብል መልሲ ጽሒፉላ። እቲ ሓደ ኸኣ ስንብድ ኢሉ ዋእ ዝብል ጥራሕ መልሲ መሊሱላ። እቲ ሓደ እሞ ኸኣ ናቱ ገደደ። ኣቲ ጓልዛ ከምዚ ከምዚ፣ ንመን ክትሰድዮ ኢልኪ ኢኺ ናባይ ሰዲድክዮ ኢልዋ። ሕጂሲ እዚ ካብ ምንታይ ተበገሰ ማለት እዩ? የለን ርክብ፣ ስድራ ቤታዊ ርክብሲ ከምዚ ፋብሪካ ተቐይሩ ማለት እዩ። ምሻሎ ከምዚ ትመጽእ፣ ትወልድ፣ ትምርዓው፣ ትወልድ፣ እታ ቆልዑት ተዕቢ፣ ይውዳእ። እቲ ፍቕሪ ግን ክህሉ እዩ ዘለዎ። ምኽንያቱ፣ ይቕረ በለኒ ፈጣሪ እምበረይ፣ ገነት ይኹን ገሃነም ኣብ ከምዚ ኣለኹ ኢሉ ዝደወለልና የለን። ኣሎ እንድዩ፣ ግን ከመይ እንታይን ይጥዕም ኣይንፈልጦን ኢና። ገነት ማለት በቲ ናተይ እምነት ግን ገነትካ ገዛኻ እዩ። ኣብ ገዛኻ እንድሕር ፍቕሪ ኣለካ፣ ኣብ ገዛኻ እንድሕር ተሃንጢኻ ንገዛኻ ትመጽእ ኮንካ፣ እሱ እዩ እቲ ገነትካ። እቲ ዘይረኣናዮ ገነት ሕራይ ክንሪኦ ኢና ዋን ደይ፣ ግን ገነት ኣብ መሬት ገዛኻ። ገዛኻ ተጸቢቓ ገነት ኮይና፣ ገዛኻ ዕግርግርን ነገርን እንተኾይናኸ ገሃነም ኮይና ማለት እዩ። ስለዚ ፍቕሪ፣ ሰላም፣ ጥዕና ንኹላህኩም የውርደልኩም። እዚ ኢባሹ እዩ። በሉ ፍቕሪ፣ ሰላም፣ ጥዕና። ቻው። ክምርዓው ከይዱስ ኣብ ቦታ መርዓት እንታይ ትሰርሕ ኢሉ ሓቲትዎ። ኣነ ደኣ ካምፓኒታት ኣለኒ፣ ዓበይቲ መካይን ኣለዋኒ፣ ሕሳብ ኣብ ባንኪ ሚልዮናት ኣለኒ፣ ሓንቲ ጸገም ግን ኣላህኒ ኢልዎ። እንታይ ኣሳ ተበለስ ክሕሱ መዓት እየ። ምስ ሰበይቱ ኮይኑሲ እንዳ ጫማ ኣትዮም፣ ጫማ ክትገዝእ ሰበይቱ። ሕጂ ንሳ ስፒል ዘለዎ ትብል፣ ሰብኣያ ኸኣ ፍላት ይብል። ሕጂ ስፒል ፍላት፣ ስፒል ፍላት ክበሃሃሉ ምስ ዝሰምዐ ወዮ ሸቃጢ ጫማ፣ "ሶልካ እንዶ ስፒል ግዝኣላ እሞ ስፒል ካብ ደለየት" ኢልዎ። ኣቲ ሓወይ፣ ኣነ ዲኸ ህረመሉ ንስኻ? ቤት ፍርዲ ከይዱስ፣ "ስማዕ" ኢልዎ እቲ ፈራዳይ፣ "እንዳ ሰብ ገዛ ዘሊልካ ኣቲኻ ኢሎምኻ። ሽዑ እውን ብረት ሒዝካ ነይርካ ኢሎምኻ። ኣታ እንታይ ኢኻ ንስኻ ኢሎምኻ ኢሎምኻ፣ ናትካ ኣይትዛረብ፣ እንታይ ከም ሰበይቲ ኢሎምኻ ኢሎምኻ ትብል?" ኢልዎ ነቲ ዳኛ። ዋይ ባባ ኢላቶ ሓንቲ ቆልዓ ነባ። ሎሚ ቤት ትምህርትና ሓደ ማጂክ ዝገብር መጺኡ፣ ነዛ ኣራንሺሲ ቁርስ ተበላስ ቅርሺ። ክላ እንታይ ኣለኪ ናይ ቤት ትምህርቲ ክትርኢ ኢላ። ናይ ማማ ክደይ ትርኢ፣ ናይ መጨረሻ ወርሒ እተን ደሞዝ ህብ ከብላ ኣብ ክዳን ቅይር ከተብለን ከላ። እዚስ ማጂክ ደይኮነን? ሓደሲ ጥሙይ እንድዩ ተመርዕዩ፣ ተመርዕዩ። ሕጂ ሎሚ ተመርዕዩ ቀዳመ ሰንበት ሶኒ ድኳን ኣለዎ እንድዩ ከፊቱ ጸኒሕዎም የዕሩኽቱ። ኣታ እንታይ ትገብር? ዋ፣ ይሰርሕ። ዋ፣ መራሕና ምድሪ፣ ምድሪ፣ ከምኡ ደይግበር። ይሄ እንታይ ኮይኑ? ኖ፣ ኖ፣ ኖ። ሃኒሙን ዝበሃል ኣሎ። ወርሒ ኣይኮነን ከኣ፣ 15 መዓልቲ ትወጽእ ትገይሽ፣ ባጽዕ ድዩ ገለ መለ ድዩ ተዛዊርካ ትመጽእ። ከምኡ እዩ መርዓ እምበረይ፣ ትማሊ ተመርዒኻስ ሎሚ ስራሕካ ገለ መለ ኢሎም። ክሓስበላ ሓዲሩ። ንግሆ ሳንጣ ሒዙ ኣብቲ ምውፋር ረኺቦም ኣዕሩኽቱ። ናበይ ደኣ ኣልካ? ንባጽዕ። ዋ፣ ሰበይትኻ ኸ ደኣ ተበሎስ ድኳን ትሕሉላ ኢልዎም። ወይ ምዕንጅሉ፣ ክልቴኻ እዩ ሃኒሙን ዝግበር። ስደትሲ ግለጾ እንድሕር ኢሎምኒ ብኸመይ ምገለጽክዎ መስለኩም? ስደት ማለት ልክዕ ከምዚ ባሕሪ ንኽትሕምብስ ኢልካ ኩሉ ክዳውንትኻ ኣውጺኻ ጥራሕ ነብስኻ ብብታንቲ ጥራሕ ኮንካ ትኣቱ ንኽትሕምብስ እሞ ሕጂ ትሕምብስ ትሕምብስ ክትወጽእ ኢልካ ቁልሕ ተበልካስ እቲ ክዳውንትኻ ሰራቒ ወሲድዎ ደየለ። ሕጂ ኣብቲ ውሽጢ ባሕሪ ኢኻ ዘለኻ፣ ከይትወጽእ ጥራሕ ነብስኻ ኢኻ። ኣብኣ ከይትተርፍ ኣብ ባሕሪ ይትረፍን እዩ። ሕጂ ስደት ከምቲ ባሕሪ ገይረ እየ ዝወስዶ። የቕልለልኩም፣ ምኽንያቱ ከይትወጹ ጁባ ጥራሕ ኣላ። ኣብኡ ኮፍ ከይትብሉ ኣይቦታኹምን እዩ። ስለዚ የርህወልኩም እሞ ንዓድኹም የብልኩም። ይባሾ። ናብ ሰብኣያ ድውል ኣቢላ፣ "ኣታ ሕማቕ፣ ኣበይ ኣለኻ ስጋብ ሕጂ?" ኢላቶ። "ኣብቲ ትማሊ እንዳተዛወርና ከለና እንዳ ወርቂ እታ ሰንሰለት እኮ ደስ ዝበለትኪ ትዝክሪ? በቲ እንዳ ወርቂ እንዳሓለፍና" ኢልዋ። "እውይ እወ ፍቕረይ ናተይ፣ እንታይ ትገብር ኣለኻ ኣብኡ?" "ኖ፣ ኖ፣ ኣብኡ የለኹን። ኣብቲ ጥቕኡ ዘሎ እንዳ ቀምቃማይ ኣለኹ፣ ኣንቲ ሕማቕ።" ንገዝኡ እትው ኢሉ ሓደ፣ ቀልጥፊ መጋርጃ ዕጸውዮ፣ ልቺ ኣጥፍእዮ፣ ቴሌቪዥን ኣጥፍእዮ፣ መጋርጃታት ዕጸውዮ ኢሉስ ኮቦርታ ክፍት ኣቢሉ ኣትዩ። ወይለይ ኢላ እሳ ኸኣ ልቺ ጠፋፍእ ኣቢላ ገለመለ ክዳውንታ ኩሉ ውጽያ ትሕቲ ዓራት ኣብቲ ኮቦርታ እትው ተበለት፣ ራይ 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 ኣብ ጸልማት ትውላዕ ሰዓት ገዚኤ ኢልዋ። ንገዝኡስ ከምዚ ጭንቕ ኢሉ ኣትዩ፣ ሰበይቱ፣ "ይታ ተኾንካ ደኣ ገለ?" "ኣብ ስራሕ ቁሩብ ሽግር ረኺበ ኣለኹ።" "እሞ እንታይ ሽግር ግደፈን እንዶ ንገረኒ ገለ መለ" ኢላቶ። "እዎ ደሓን ናይ ስራሕ እንዲ እንታይ ምሽ ተሰማሚዕና፣ ሽግርካ ሽግረይ፣ ሃብትኻ ሃብተይ፣ ጸገምካ ጸገመይ፣ ሓሳብካ ሓሳበይ ዶ ኣይኮነን? ሕጂ ልክዕ ብልክዕ ኣካፍለኒ" ተበለቶስ፣ እሞ ካብ ኮነ ደኣ፣ ናይ ክልቴና ካብ ኮነ ደኣ፣ ስክርቴራና ካባና ጠኒሳ ኣላ። ሓደ ቪዛ ረኺቡስ ንኣሜሪካ ጌሹ። ሕጂ ምስ ገሸ እቲ ኣቑሑቱ እንዳፈተሽዎ ከለዉ፣ ከምዚ ጥሕኒ፣ ገለገለ ረኺቦም። ተመርመርዎ፣ ፍሉይ መኣዛታት፣ ፍሉይ ፍሉይ ኣብኦም ዘየለ ቪታሚናት ዘለዎ ኮይኑ ጸኒሑ። ሕጂ ርእዮሞ ነዚ ጥሕኒ ኢሎሞ፣ እዚ ብሉጽ ነገር ብምዃኑ ንዓና ክንወስዶ ኢና፣ ንሕና ኸኣ እቲ ዝበለጸ ነገር ዘለና ክንህበካ ኢና ኢሎሞ። ዋእ፣ እንታይ ደኣ እዮም ክብሉ፣ ሕራይ ኢልዎም። ሕራይ ኢልዎም፣ በቲ ሽዑ ግዜ ቸቭሮሌት ሓደሽቲ ወጺኤን ነይረን፣ ቸቭሮሌት መኪና ሂቦሞ፣ ሒዝዋ ንዓዱ ኣትዩ እንዳተዛወረ ከሎ፣ ዓርኩ ረኽቦ። ቧእ፣ እንታይ ደኣ እዛ መኪና? ወይለይ፣ ኣሜሪካ ምስ ከድኩ እንዴ ከምዚ ኮይኑ፣ ከምዚ ኮይኑ እቲ ጥሕኒ ተወሰድኩሎምሲ፣ እቲ ዝበለጸ ኮይኑ ጸኒሑ፣ በዚ ቀይሮምኒ። ወይለይ፣ ከምዚ ግበር እዩ ኢሉ፣ ወዮ ሓውና ኸኣ በዓል ኒሁግ ገለመለ እንጣጢዕ ኣጥሒኑ ቪዛ ህሪሙ ንኣሜሪካ ከይድ እንዳፈተሹ ኣቑሑቱ ኒሁግ ይረኽብዎ። ባ፣ እዚ ደኣ እንታይ እዩ ኢሎም መርሚሮም ተረኣይዎ፣ ከምኡ ነገር የለን፣ መኣዛታትን ገለን። እዚ ዝበለጸ ኮይኑ ረኺቦሞ። እዚ እቲ ዝበለጸ ነገር ኮይኑ ስለ ዝረኸብናዮ፣ ክንወስዶ ኢና ንዓና፣ ንዓና ኸኣ እቲ ዝበለጸ ዘለና ክንበካ ኢና ተበልዎስ፣ ሕራይ ኢልዎም። ንሶም ከኣ ኣምጽእ ኣቢሎም፣ እቲ ኒሁግ ውስድ ኣቢሎም፣ እቲ ጥሕኒ ናይ ሓዉ ሂቦሞ ይብለኩም። ሓንቲ ንሰብኣያሲ ኤላይነር ተማልኣለይ ኢኻ ኢላቶ። ስርሑ ከይዱ ተመሊሱ፣ ኣምጺኻለይ ኢላቶ። ኖ፣ ኖ፣ ጠፊኡኒ እንዲ ሽማ ገለመለ። ኤላይነርስ ጠፊኡካ ኢላቶ። እዎ፣ ጠፊኡኒ። እሞ ናይ ባርሴሎና ቦርቴለ መን ድዩ ሽሙ ኢልዋ፣ ኢላቶ። ኣንድሪያ ቴር ሽቲግን ይበሃል ኢልዋ። ማርካ ኣንድሪያ ቴር ሽቲግን ይበሃል። ኣበየነይቲ ጋንታ ከ ገዚኦሞ ኢላቶ። ካብ ሞትን ሽንግላድያኻን ኢልዋ። እሞ እዚ እንዳፅናዕካስ እቲኣ ምፅናዕካ ፍትሓኒ፣ ፍትሓኒ ኢላቶ ብለኩም። ሓደሲ ናይ ቦሎፎን ቦያ ይሃርም ነይሩሲ፣ ዓርኩ መፅዩ፣ "ዋ፣ ኣታ እንታይ ትገብር? ኣብ ትሕቴኻ ጋዜጣ ዘይተንፅፍ?" ተበለስ፣ "ኖ፣ ኖ፣ ደሓን የርክቦ እየ" ኢልዎ። ወይ እሱ ጥብጥብ ተብሎ ኣለኻ እዩ ትበሃል። ኣይ፣ ሰብ። ክቡራት ተዓዘብትና፣ ሕጂ ኸኣ ጊሳማ ሒዘልኩም መፅየ ኣለኹ። ብዝዓበየ ባዕላ ነብሳ ክተፋልጠና ክብርቲ ስነ ጥበባዊት። ሰላም፣ ከመይ ትኾኑ? ኤባ ሓወይ፣ ከመይ ኣለኻ? ጽቡቕ ኣለኹ። ክንደይ ክንደይ ፍሒረ እየ ክሳብ ዝረኽበኪ። እንታይ ክሳብ ክንድዚ ዲኺ ብቐሊል ዘይትርከቢ? ኣይኮነን፣ ብስራሕ ገለ ሰሙን ኮይኑ። ቢዚ ገለ ክኸውን ይኽእል እየ። እዋ። ቢዚ ኸኣ ቀንየ፣ ሓቂ ዘረባ ብስራሕ ገለ ኣይጠዓመን። እንኳዕ ብሰላም መጻኺ፣ እንኳዕ ወዳእኪ። ኣይውዳእን እንድዩ፣ ኣይውዳእን። ግን እንኳዕ ንግዜኡ ረኸብናኪ ሕጂ። እሺ፣ እንኳዕ ሕራይ፣ ኣፋልጥየ ምባል ነብስኺ፣ መን ኢኺ? ስነ ጥበባዊ? ኦኬ፣ ሰላም፣ ከመይ ትኾኑ? ምሳኹም ዘለኹ ከምዛ ትርእዩኒ ጊሳማ መሓመድ ስነ ጥበባዊት እየ። ብዝያዳ ኸዓ ከምዛ ትርእይዋ እንዳሓለፍኩ እየ ከቲርኒ። እንታይ እየ ክብሎም እሞ ተዝሓተኒ ሕቶ ኸዓ ክምልሰሉ እየ። ሕጂ እንታይ ከምቲ ዝበልኩኹም ሰሙን እየ ተጸብየያ። ንሕጽር ሕጽር ዝበላ ሕቶታተን ፈለማ ብምሕዝነት ክጅምር እንዴ። ምሕዝነት እንታይ እዩ? እንታይ እዩ ንዓኺ ምሕዝነት ማለት? ምስ ከማኺ ዓይነት ጾታ ማለት? ምሕዝነት ማለት እኮ ኣካልካ ማለት እዩ። ሓደ ሰብ መሓዛኻ ተኾይኑ ኣካልካ ማለት እዩ። እቲ ዘሎ ኣብ ውሽጥኻ ተካፍሎ፣ እቲ ዘሎ ኣብ ውሽጢ ተካፍለካ፣ እሂም ምሂም ትበሃል። እታ ዝገበርካያ፣ እታ ዘጋጠመትካ፣ ከምዚኣ እንዳ ኣጋጢማትኒ፣ ከምዚኣ ኦኬ ንኺዳ ገለ፣ ብዙሕ ነገር እዩ። እዚ ትርጉም ምሕዝነት ማለት እዩ። ክኸውን ዘለዎ ማለትኪ እዩ እዚ? እወ፣ ክኸውን ዘለዎ። ግን ሕጂ በዚ ዘለናዮ ግዜስ ዳርጋ እቲ ዝበዝሐ ሰብ ከም መሓዛ መሲሉ ቀሪቡ፣ ኩሉ ምስጢርካ ምስ ፈለጠ፣ ሽዑኡ ኸኣ ካልእ ሰብ ይቕየር፣ በዚ ዘመን ሕጂ ዘለናዮ። ሕጂ እቲ ልውህነት ድዩ ክኸውን ዘይብሉ፣ ወላ እንታይ እዩ? መኖም እዩ ዝስንኩል ዘሎ? እወ፣ እንታይ ድዩ፣ እቲ ግልጽነት ዘይምህላው እኮ። ንኣብነት ሓደ ሰብ፣ ኣነ ብውሽጠይ ሓቢኤ እንተኸይደ ምስቲ ካልኣየሲ፣ ትርጉም ምሕዝነት ኣየናይ እዩ? ትርጉም ብብጻይ ከ ኣየናይ እዩ? የለን። ምኽንያቱ እቲ ኣነ ኣብ ውሽጠይ ዘለኒ፣ እቲ ኣነ ዘጋጠመኒ ኩሉስ፣ ምስ ካልኣይስ እንዳተማሃርኩ ክኸይድ ኣለኒ። ምኽንያቱ እቲ መገዲ ክፍትሓለይ ተኾይኑ፣ ካልኣይ ከኣነ ከምዚ፣ ንኣብነት ሓደ ዓርክኻ ንበሎ፣ ዓርኪ ቦይፍሬንድ ማለት እዩ። ዓርኪ ተሒዝካስ፣ እቲ ዓርክኻስ ንኽረኽበካ፣ እቲ ድሌቱ ኣብ ውሽጡ ዘሎስ ንኽረክብ፣ በቃ ኣነ ከምዚ እንድየ፣ ኣነ ከምዚ ኣለኒ፣ ኣነ በቃ ከምዚ ከምዚ ዘይንሱ ምሽ ኣለካ፣ ግልጽነት ዘይምህላው። ምኽንያቱስ ከምዚ እንተ ኢለያ ደይ ክረኽባ ዝኽእል ዝብል ኣተሓሳስባ ስለ ዘለዎ። ኣነ ከምዚ ኣለኒ፣ ብሽመይ ከምዚ ኣለዋን እሞ እተን ብሽመይ ፍርቀን ከኣነ ንዓኻ ሕራይ ከምዚ በቃ፣ ክገብረልኪ እየ። መስድዒ እዩ እዚ። በቃ ንኽረኽባ። ሽዑ ድሌቱ ምስ ረኸበኻ በብቑሩብ እንታይ ኾንካ እንተበልካዮ ኸኣ በቃ መልሲ ዘይብሉ። በቃ ስድራይ ልክዕ እንድዮም ከም ከምዚ። መን እንታይ ዲኺ ዘኪርክኒ? ከምዚ ሓደ ክምርዓው ኢሉ ከይዱሲ፣ እቲ ኣቦ መርዓት እንታይ ኣለካ ገለ ኢሉ ሓቲትዎ። ኣነ ደኣ ሰለስተ ፓላሶ ኣለኒ ኢልዎ። መካይን በጣሓት ሸውዓተ ኣለዋኒ። ኣብ ባንኪ ሚልዮናት ኣለኒ። ሓንቲ ጸገም ኣላሃኒ ግን እንታይ ኣሳ ተበሉስ ክሕሱ መዓት እየ። ሕጂ እዚኣ ግልጽነት ዘይምህላው እያ ጸገም። ሕጂስ በቃ ድሌቱ ምስ ረኸበ ኸኣ ካብታ ጓል እንታይ ጸገምካ፣ ካባይ ንምንታይ ርሒቕካኒ፣ ጽቡቕ ዘይነበርናን ገለገለ ምስ በለቶስ፣ በቃ ስድራይ ሪኦምኪሲ፣ በቃ ኣስላም ኮንኪ ይብሉኻ ሓንሳብ። ኣይተቐበልዎን። ኣቶ ኣባሓጎይ ከኣ ሃለቃ እዩ፣ ቀሺ እዩ፣ ብዙሕ ነገር ኣሎ። ኣረ ክልተ ክርስትያን እንተኾይኖም ከኣ እንታይ ጸገም? በቃ ኣነ ብናይ ሃፍቲ ናይ ስድራይ እሞ ተኣማሚነ ጸኒሐ፣ ናትካ ውርሻ። እሱ ናትካ ውሕድ። ናትካ ሓዝ። ናትካ፣ በቃ ገንዘብ ክትሕዝ ኣለካ፣ ናትካ ስራሕ ክትከፍት ኣለካ ኢሎም በቃ ስድራ፣ ኣነ ካብ ስድራ እየ ተኣማሚነ ነይረ፣ በቃ ኣይትሓዝኒ። ንሱ ኸ ጽዒርካ ከምኡ ኢሉ ተመርዓው። ዘይኮነሲ፣ ከምኡ ኢሉ ይሃድም እዩ ዘሎ። ይሃድም እዩ ዘሎ። ድሌቱ ረኺቡ ኦልረዲ ሓቂሮ። ግን ዝፈትወካ ግን ተኾይኑ ኩሉ ይኮነን ከዓ ከምዚ። ግልፂ ኮይኑ እዩ ዘቐርበካ። እዚኣ እየ ዝብል እየ ብሓወይ። ካልእ ትሓተተለካ ኸ? ግልፅነት እታ ዝበለፀት ግልፅነት ንወዲ እንድያ፣ ሰብ ዘናብሮ እዩ። እዎ፣ ብግምት ወዲ ሰብሲ፣ ወይ ከዓ ሓሲኻ ዝኾነ ነገር ሕሶት ሓፂር እዩ መገዱ። ትኸይድ ትኸይድ ምስ ተከሸፍካ ሽዑ ከማኻ ፎሽካል የለን። ካብ ትኸውን ትወካ እቲ ሓቂ ቶክ ተብላ ፈትያ ጸሊኣ ፈትዩ ጸሊኡ እዩ ክኸውን። ጊሳማ። ሕራይ ኣብ ስራሕ እየ ክደለኽ። እንታይ እንታይ ሰሪሕ ክለኽ ስጋብ ሕጂ? እተን ኣርእስተን ናይተን ዝሰራሕክየን ፊልምታት ድየን ናይዚ ኣብዚ ተኸታተልቲ ቀረባ፣ ድየን? ናይ ሕጂ ወይ ቀደም መጨረሻ ዝክረን ዝሰራሕክየን? ኣይክእልን እንድየ፣ ሰሰሪሐለን ስለ መጨረሻ ዝኸይድ። ዝሰራሕክየን? እዘን ሕጂ ብዚ ገለ ቀረባ ናይ ሃገረ ሰብ ርእየልክ ነይረ። እዋ። ብጣዕሚ ኬፍ ደለዋ። እዋ፣ እዛ ሕጂ ተዘርጊሓ ዘላ ሽዱሽተ ክፋል ዶ ገለ እያ በፂሓ ዘላ። ንሳ ኸዓ ሰብ ናብ ሰቡ ትብል እያ። ጓል ሃንፈፅ ኮይና ዝሰርሕ፣ ንሳ እውን፣ ፅቡቅ ጌርካ ተሪኻያ እውን ትምህርቲ እያ። ሰብ ናብ ሰቡ ትብል ሽዱሽተ ክፋል በፂሓ ኣላ። ዜርካ ዜርካስ ንዓድኻ። ናብ ዓድኻ። ከምኡ እያ። ርእየያ እየ፣ ፅብቕቲ እያ። ክቡራት ተዓዘብትና ኸዓ ጊሳም ኣብኣ ረኣይዋ ሽዑ ፍረድዋ። ፍቕሪ ሰላም ጥዕና። ኩም፣ ተኸታተልቲ ኢባ ሾው። ኩሉ ሰላም ድዩ ሰናይ ድዩ? ኣብ ቦስተይ። ከምዚ፣ ብዙሕ ዝበሉ የዕሩኽተይ ገለመለ ኮይንናስ ብሓንቲ ጉዳይ ንዕልል ነርና። ኣነ ዝበልክዎም ፍታሕ ሲ እንደ ክነግረኩም ደልየ ልክዕ ድየ ተጋግየ ከዓ ኣብ ኮመንት ትነግሩኒ ማለት እዩ። ሓደ መፂኡ እቲ ሰብ ንፈልጦ ኢና። ቁም ነገረኛ እዩ። ብዙሕ፣ ታሽሙ ቁም ነገር ዘለዎ ሰብ እዩ። ሓደ መፂኡ ተዛሪብዎ ገለ ሕማቕ ነገር ይመስለኒ። በቃ ሙሉእ መዓልቲ ኮፍ ምባል ከሊእና ውዒሉ። እዚ ክስቶ ከመይ ገይሩ ከም ዝብለኒ፣ ክስቶ ከምዚ ኢሉኒ፣ ከምዚ ኢሉኒ፣ ከምዚ ፋዱስ ከባቢ ዝተራኸብናስ ዳርጋ ሽዱሽተን ፈረቓን ናይ ምሸት ክኸውን ኢሉ ብዛዕባ ዝወዲ፣ ብዛዕባ ዝበሎን ሕርቃንን ገለን ገለን ኣብ ውሽጡ። ስማዕ እንዶ ኢለ፣ ሕጂ ሓንቲ ነገር በል ክነግረካ ኣነ፣ ጽን ኢልካ ስምዓኒ፣ ረስዓዮ እዚ ትብሎ ዘለኻ ኢለ። 1000 ቅርሺ ኣብ ኢድካ እንከለዋ፣ ሓደ መጺኡ 50 ቅርሺ መንጢሉካ እንድሕር ከይዱ፣ ነተን 50 ቅርሺ ከተርክበን ዲኻ ክትጎይ፣ ወላ ነተን 950 ትሕልወን? ዋ፣ ዝበዝሕ እዚ ሒዘ፣ እታ 50 ባዕላ ትፈልጥ እብል። ንእሽተይ ኣንስታ እቲ ብዙሕ ቁም ነገር ስለ ዘለዎ ማለትካ እዩ፣ ምሽ? ኢለዮ፣ እወ ኢሉኒ። እሞ ከምኡ ሕሰቦ፣ እቲ ጭንቅን ሓጎስን ኣብ ውሽጥኻ ዘሎ ኸዓ። እስኻ 1000 ዝኸውን ቁም ነገር ኣለካ። 1000 ዝኸውን ዘሐጉስን መጻእን ሕጅን ትሰርሖን ትሓስቦን ኣለካ። ነዚ ወዚፍካስ፣ ነዛ 50 ቅርሺ ንበላ፣ እዛ ሓደ ሰብ መጺኡ ብክል ኣቢሉካ ብክልተ ሰለስተ ዘረባ፣ ሙሉእ መዓልቲ ኩሉ ነገራት ወዚፍካ ብዛዕባኡ ክትጭነቕ ካብ ትውዕል፣ እቲ ጽቡቕካ ብብዝሒ ዘለካ ንዕኡ ነዛ ንእሽተይ ሕማቕ እዚአን ብዙሕ ጽቡቕሲ ነዛ ንእሽተይ ሕማቕ ከም ትስዕራ ግበር። ጌጋ፣ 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 ምሽ ኣሎ። እዎ ንግዚኡ ከሕርቐና ክእል እንድዩ። ሕርቕ ግን እቲ ብዙሕ ጽቡቕ ኣብ ውሽጥና ዘሎ ጌርና ነታ ንእሽተይ መሕረቒት መጺኣህና ደላ ክንድምስሳ ክንክእል ኣለና። ኣይትሕረቑ። ይባሾኤ ካብ ቤት ጊዮርጊስ። ፍቕሪ ሰላም ጥዕና። ኣነሲ ፍቕረይ ኢልዋ። ገንዘብ ሕሳብ ኣብ ባንክ ከም ናይ ኤፍሬም ዓርከይ ከይህልወኒ ይኽእል። ቪላ፣ ጽቡቕ ቪላ፣ ካንሸሉ ዓቢ ከም ናይ ኤፍሬም ዓርከይ ከይህልወኒ ይኽእል። ኣነ ግን ናይ ልበይ ደፍቅረኪ፣ ልበይ ኣለኒ፣ ልበይ ንዓኺ ኢላቶ። ሕቑፍ ኣቢላ በኽያ። ናይ ልብኻ ትፈትወኒ ተኾንካ ምስ ኤፍሬም ዓርክኻ ኣፋልጠኒ ኢላቶ። በዚ ክቡራት ተዓዘብትና፣ በዚ ካብ ገዛውትና ወፅየ በደባባይ ገይረ ማይ ጥምቀት፣ ካብ ማይ ጥምቀት ንቸንትሮ እስክጅሮ ክገብር ባርሲላ ገለመለ ኢለ ተኸድኩ። ገዲም መሳድተይ በቃ ኣብ ስደት ዝፈልጦ ሓወይ፣ ኣቦይ፣ ዓርከይ፣ ኩሉ ነገር ታረቀ ብዓሙ ዝፍለጥ ረኺበዮ እሞ ሒዘልኩም ክመጽእ ክጥዕም ዕላሉ ከተስተማቕሮ ተስፋ ገብር። ክሳብ ሽዑ ግን ነዛ ቻናል ላይክ፣ ሼር፣ ሳብስክራይብ ኣይንረስዕ። ምሻሎ እቲ ሳብስክራይብ እሱ እንድሕር ዓብይና ንሕና እውን እንዳሰራሕና ክንከይድ ኢና። ፍቕሪ፣ ሰላም፣ ጥዕና ካብ ኢባ ሾው። ተዓዘብትና ከምቲ ዝበልናዮ፣ ዓሙ ወይ ከዓ ታረቀ ኣብ ኣጋጣሚ ኮይኑ በዚ ቸንትሮ እንዳዞርኩ ከለኹ ረኺበዮ እሞ፣ ብዙሕ ዕላል ኣሎ ብዛዕባ ናይ ቀደም ናይ ኣስመራ ገዲም እዩ። ናይ ኣስመራ ከመይ ነይሩ፣ ስደት ምስ ከደ በዓል ሱዳን፣ ካብ ሱዳን ስዑድያ፣ ኣነ ብስዑድያ እየ ዝፈልጦ ነይረ፣ ግን ኣብ ሱዳን ብዙሕ ቅያ ዝሰርሐ እዩ። ካብቶም ግሩቦ ናይ በዓል የማነ ገብረ ሚካኤል ባርያ ማለት ሲ ናቱ እውን ብዙሕ ሂስትሪ ብሓደ ኮይኖም ዝገበርዎ ኣሎ። ከዕልለና እዩ ተስፋ ገብር ኣለኹ እሞ፣ ክቡር ጋሻና ፈለማ ንተዓዘብቲ እሞ ኣተላለ። ክቡራት ተዓዘብቲ፣ ሽመይ ታረቀ ገረንሰኤ ዓሙ ይበሃል። ብ1952 ጥሪ ተወሊደ። ናይ መባእታ ትምህርተይ ኣብ ወቐርቲ ወዲኤ፣ ኣብ ሓምሻይ ምስ ሓለፍኩ ናብ ሸንትሮ መጺኤ፣ ኣብኣ ኸኣ ነብር ኣለኹ። ካብኡ ብምቕጻል ስጋብ ሻሙናይ ክፍሊ ጎዳይፍ ገለ ገለ ተማሂረ። ካብኡ ገዲፈ ትምህርቲ ኤክስተንሽን ኣትየ፣ ካብኡ ስራሕ ጀሚረ። ድሕሪ ስራሕ ጉዕዞ እዚ መዓስ ዓመተ ምህረት ይኸውን ኣሎ? እዚ 1969 እዩ። ስራሕ ጀሚረ ትብሎ ዘለኻ? እዎ፣ 69። እዎ። 69 እዩ። ካብኡ ኸዓ ንእሽተይ ሃገራዊ ስምዒት ሒዝና ማለት እዩ። ንቕሓት ኣይነበረን፣ ግን ጀብሃ ንፈልጥ ነርና። ከምዚ ኣምላኽ ኢና ንሪኣ ነርና። ከምዚ ሆፒቲ ነርና። ሃገራውነት። ሃገራውነት ነርና ስምዒት። እቲ ንቕሓት ትሑት እዩ ነይሩ። ካብኡ ብምቕጻል ኣብ 74፣ መወዳእታ 73 ወርሒ ሓደ ኸዓ ኣብ ጀብሃ ከይደ። ኣብ ጀብሃ ኣብ ተፈላለየ ገለታት ስጋብ 80፣ 79 ኣብኡ ነይረ፣ ተሓሪም ሱዳን ኣትየ። ኣብ ሱዳን መጀመርያ ዝረኸብክዎ ሓትነይ ነራህኒ፣ ቤተሰብ ነሮ። መን ኣሎ ኢልካ ኢኻ ንሱዳን ከይድካ? ሱዳን ክትከይድ ጆን ከላ? ቀሺ ዝበሃል ዓርከይ ነሩ፣ መጋድልተይ፣ መተዓውልተይ ናይ ኣስመራ። እዎ። ከይዶም እዮም ኢልካ ኢኻ ከይድካ? እዎ፣ ሱዳን ዶ? እዎ። ደሓር ገለ ካልእ ካልእ ገለ ዕንቅፋታት ነሩ፣ ምንቅስቃሳት፣ ኣብቲ ምንቅስቃስ ምእሳር ነሩ፣ ምህዳም ነሩ፣ መጓእቲ ነሩ፣ ምቕጥቃጥ ነሩ። ካብኡ ግን ስኒ ክገብር ኢለ ሱዳን ኣትየ ጆን ረኺበዮ። ጆን ኣትሪፉኒ እሞ፣ ፓስፖርት ናይ ሶማል ኣለዋ፣ ዝሓባእኽወን እሞ ኣብ ከሰላ ከምፅአን ኢለዮ፣ ኣምፅኤሉ። ካብኡ ተኣሽሙ ኸዓ ካተር እዚ ፊደላት ኣምፅኤሉ፣ ምስኡ ሰርሕ ነይረ። ጆን ዓርከይ እዩ፣ ግን ሕክምና እየ ዝገብር ነይረ። ደሓር ግን እዎ፣ መን መን ነይርኩም የዕሩኽ? ኣበይ ነይሩ ገዛውትኹም ኣብ ካርቱም? ኣብ ካርቱም ዴም ነይረ። ምስ መን ነይርካ? ዴም ናይ ሓወድ ሓወይ ገዛ ነይሩ፣ ወይ ዝቕመጥ ነይረ። ናይ በየነ መስፍን። ነፍሱ ምሓሮ። ምሓሮ ናቱ ዝነበረ ገዛ። ሓትነይ ነይራኒ። ብዛዕባ ህይወት ኣብ ሱዳን ቀልጢፈ እየ ኣይተጋየሽኩን። ፈሊጠዮ። ሕጂ እስኪ ካብቶም ፍሉጣት ወይ ከዓ ውሩያት በቲ ግዜ እቲ ዝነበሩ ነይሩ ምሽ፣ ከምዚ ፌክ እንዳገበሩ ነቲ ሰብ ንደገ ሰድዎ ነይሮም። በቃ ኢሚግሬሽን ኮይኖም ንህዝቦም ሽግሩ ደቃልሉ ኤሪትራውያን ነይሮም። ብዙሓት፣ ብዙሓት። ሓደ ካብኦም ዋላ ባርያ ከማን ክንደይ ሰብ ረዲኡ ከምኡ። ባርያ ሓደ ኣብቲ ክፍሊት ውሕድ እዩ ናይ ባርያ። ደሓን ሕራይ፣ ግን እቲ ምቅላል እንድዩ ኣለካ። ብዙሓት ነይሮም፣ ከም በዓል ዳዕማስ፣ ማሪኮስ፣ ቢኖ፣ ሓሮ፣ ወዲ ማሊ፣ ስራጅ። ኣነ ከዓ ፓስፖርት ናይ ኢትዮጵያ ተወደየ፣ ካብ ገለ ፈተውቲ የምፅኣሎም ነይረ። ንሳ ናተይ መኽሰብ፣ መደምሰሲ ከዓ። ብዝለዓለ ፎርጅ ዝሰርሕ ነበረ ግን ኤፍሬም ኣርኣያ እዩ። ክኢላ። እዚ ድራይ ሲል ይኹን ገለ ይኹን ዝሓየለ ዋላ ኣብ ኣስመራ። ትህሉ ዶ ኾን ትኸውን ኤፍሬም ኣርኣያ ኣሎ ዶ? በዓል ጣልያን ሞይቱ ከይከውን። ኦኬ፣ ኖ፣ ኖ፣ ክህልው ይኽእል እዩ። ሓራይ። ካብኡ ስዑድያ ምስ ኣተዉ ቱካ ዝበሃል ጥዕሙ ዝገበራ ሆላንድ ኣሎ ሕጂ። እሱ ተቐቢልኒ። እሱ ማፍያ ናይ ኣስመራ እዩ ነይሩ። መዓስ ኣቲኻ ንስዑዲ? 82። 82፣ እወ። እሞ ሕራይ፣ ስዑዲ ካብ 82 ክሳብ ክንደይ? ስጋብ 93 በሉ። 11 ዓመት ኢኻ ጌርካ። ጅዳ፣ ሪያድ። ሕራይ፣ ከምዚ ተደኒቐሉ ትብሎ ነገር ኣብኡ እንታይ ነይሩ? ወይ ከዓ ካብ ሓንጎለይ ክሃስስ ዘይክእል ኣብቲ ስደት እንከለኹ ዝረኣኽዎ ወይ ዘሕለፍክዎ ገለ ትብሎ ነገር? ብዙሕ እንድዩ። ደሓን ሓደ ካብኡ። ሓንቲ ካብኡ እጋማ ይብለይ። እንታይ እጋማ? መንበሪ ፍቓድ ማለት እዩ። መንበሪ ፍቓድ የብለይ። ሕጂ ምስ ኢፍሬም ኮይንና ስራሕ ረኺቦምለይ። ኣመሪካን ካምፓኒ። ከምጽእ ኣለኒ ወረቐት። ፎርጅድ ሰሪሐያ ባዕለይ። ኢፍሬም ርእይዋ፣ ሓሊፍካ ኢኻ ኢሉኒ። ርእየ ሂበዮም ኮፒ። ኣሚነላ ኣነ ማለት እዩ። እወ፣ ኣሚነላ ኣነ። ከይደ ስጋብ ራጅ ካምፓኒ እያ ትበሃል። ኣብኡ ለእተወና ዓርከይ ኤፍሬም ይበሃል። ኤፍሬም ስዊድን ኣሎ። እዚኣ ሰንቢዶም እዮም ንሳቶም በዓል ኤፍሬም ተእስር እያ ክሳብቲ ግዜ እቲ ፎርጅድ ተእስር። ግን ንስራሕ ኢልካ ኢኻ ንስራሕ ኢለ ጌርካዮ። ገይረ፣ እወ። ሽዑ ኸዓ ለዋህ ግዜ እንዲ ነይሩ። እወ። እዚ ሕጂ ኮምፒውተር ገለ መለ ገለ ገለስ ኣይተበጽሐን እዩ ነይሩ። ካብኡ ክንቀሳቐስ ተኾይነ እታ ፎርጅድ ስለ ዝኸኣልኩዋ ንዓ ምንቀሳቐስ ሌተር ካብታ ካምፓኒ ወስድ፣ ንዓ ገይረ እንቀሳቐስ። ሕጋዊ ኮይነ ማለት እዩ። እዚ ብስዑድያ እዩ። ስዑድያ እዩ። ንዓይ ትዝክረኒ ዶ ብስዑድያ? ካብቶም ሸባብ ሞዴል፣ ሞዴል፣ ሞዴል ኢኹም ነርኩም። ከመይ ማለት? ኣከዳድና፣ እቲ ሳዕስዒት ዝነበረ ሽዑ፣ ራፕ ድዩ? ግዜ ማይክል ጃክሰን፣ ማይክል ጃክሰን፣ ብሬክ ዳንስ ገለ ብሬክ ዳንስ፣ እተን ጃኬታት፣ ንስኻ፣ ቁንጡስ፣ ወዲ ሳምቡሳ፣ እዚኦም እቶም ናይ ክዳን ዝነበርኩም ፍሉጣት። እቲ ሞዴል ወይ ትኽደን። ግዜ፣ እቲ ሞዴል ትኽደንዎ። ኣነሲ እቲ ሞዴል፣ ድሓር ዓብደላ ቁልጡፍ ትኽደን ኢኻ እንድዮም ድብሉኒ። እዋ። እመነኒ፣ ኣይቀየርካን። እዚ ድኽደኖ፣ እቲ ሽዑ ግዜ እዚ ትብሎ ዘለኻ፣ እዋ። ገና መንእሰይ ገለ መለ እዋ፣ ድጫወቶ ሆት ገለ ፋየር። መለ። ሆት ፋየር። ካብ ካይሮ ዝመጽእ ንመን እየ ዝርኢ ነይረ? እዋ። ንወዲ ሳምቡሳ። እዋ። ይርእዮ ምሽ? ኢለ እቲ እሱ ዝተኸደና ይኽደን ነይረ። ሕብራ ኢኻ ሕጂ ትኽደን። ርኢኻዮ ከመይ እዋ፣ ኮይኑ? መስኪና። ከመይ ኣነ ገጊኤ ይሓዝን። እየ ባቦ ያ። ምሕረት ከውርደሉ ጸልዩሉ፣ ጸልዩሉ። ኢንሻኣላህ። ቁንጡስ ከኣ። ህይወት ከማ። ቁንጡስ ከኣ ነብሱ መሓሮ። ነብሱ መሓሮ። ኩላ ነዊሓ። ድሕሪ ኢና ንሕና ንኽደን። እወ። እቲ ኣብዚ ቸንትሮ ኸ ክንደይ ጌርካ እሞ? ኣብ ሸንትሮ ምስ ኣሞይ እየ ዓብየ። ዳርጋ ኣሞይ እያ። ማለት ከመይ ዓብየ? ኣሞይ ካብ ቁልዕነትካ እወ። ኣብዚ ቸንትሮ? ኣነ ኣብዚ ወላ ኣበይ ማለት? ኣዋ፣ በዚ፣ እዚኣ፣ እዛ ኣንጎሎ። ሕጂ እሳ ኣቦይ ሓደ እዩ። ኣዋልድ እየን ኣሕዋቱ። ብሩኻት እየን ከኣ። ኣደይ ደንጉያ ወሊዳሃኒ ድሕሪ 8 ዓመት። በቐል ይብልዋ ነይሮም እቶም ሓወቦት። ዘይትፈትሓ። ኣነ ውዑይ። ሕጂ ውላድ መብጽዓ እየ ኣነ። እታ ቀንዲ ኣስመራ ደምጽኣና ከኣ፣ ካብ ወዲ 4 ዓመት ከለኹ ብኣውቶቡስ ባዕለይ መጺኦም ናቦም። ኣብዚ ጀብጀብ ገይሮምለይ ፈውዚ። ጀብጀብ ዝዓወል ገይሮም ብኣ ሕዝሉ ክበኣስ ከለኹ። መቐስ ኣምጺአ ቆሪጸን ሓኪለ ኣብዚ መጺአ። ኣይከይድን ኢለ። ዓዲ ይምለስን እየ። ደሓር ኣሞይ ከኣ ትደሊ ነራ። ኣብቲ ዓድና ቡዳስ ኣለዉ ዝበሃል ስለ ዝኾነ፣ በኹሪ ስለ ዝኾንኩ ወዲ መብጽዓ ካይበልዑ እውን ካይቀትልዎ ኢላ። ቀሓር ክትኮኖም ኣብኡ። ሽዑ ኸኣ እመን እዩ ዝቡዳ እመን እዩ። ገለ ገለ። ሕጂ፣ ሓንቲ ሓብተይ ነራ ከምኡ ጽብቕቲ እያ፣ እሶም ቀቲሎማ ገለ ኢልካ ክንደይ ህውከት፣ ሓንቲ ትግራይ ሓወይ ከምኡ። ሕጂ ትወስደን ዳርጋስ ምስ ኣሞይ ዓባየይ ከኣ ነራ ንበዓል ደርዓድ ሃብታም። ኣሞይ ደሓን እዩ እቲ ናብራኣ ግን ፍቕሪ ኣለዋ እታ ሰበይቲ። ብጣዕሚ እያ ጥዕምቲ። ኣብ 96 ዓመታ መይታ ክርማ። ያኔ ኣማልካ እያ። እዚ ቸንትሮስ ዳርጋ ወደይ ዓቢኻሉ ስጋብ ሕጂ እውን ኣለኻዮ። ወደይ ኣብዚ እንታይ ተባሂሉ ይፅዋዕ እዚ ከባቢኹም ሕጂ? ቸንትሮ እዩ። ቸንትሮ ጥቓ እንዳ ሲላ። እንዳ ሲላ። ኣብዚ ኣነ ዓብየ ካልእ ብጀካ እንዳ ሲላ ወደይ ዓብዩ ተመሪቑ ናይ ቀደም የለን? ብጀካ እዚ መኻዚኖ እንታይ ይበሃል? እዚ እንዳ ሓጂ ሓሰን። ኣብዚ ቀደም እንታይ ነይሩ መስለካ? ሚራን ድብሎ እቲያ ስግርትያ ሪኢኻ? ኣብኡ ታኪን ገለመለ ኣርሜን ዓይነት እዩ። ኬለ ዝበሃል ዓርኩና ነሩ፣ ወዱ ዓርክና ነሩ፣ ተሰዊኡ። ኣርሜን እዩ፣ ወጻእተኛ እዩ፣ ተሰዊኡ። ኣዲኡ ሓበሻ እያ። ኣብዚ ታኪን ቱፋሕ ገለመለ ዘራእቲ ነርዎ። እዚ ናይ ወዲ በዓታይ ዝበሃል ሰብኣይ ነሩ። እዚ ገዛ ካንሸሎ እዚ። ኦኬ። በቲ ሽዑ። ሽዑ ቅድሚ ደርጊ ማለት ድዩ? ኣብ ግዜ ሃይለ ስላሴ። እዚ ኩሉ ጫካ ቀላሚጦስ እዩ ነሩ። እዚ ዘለኹዎ ገዛ ትርኢኻዮ፣ ብኡ መገዲ እዩ ነሩ። እዚ ኣነ ሸንትሮ ገይገየ እየ ክመጽእ ምስ መጻኹ ኣብ ስደት። ካልእ ኮይኑ ኣብኡ ኣዋዱ ኣለዎ፣ ገለ ኣለዎ፣ ገለ ኣለዎ። ቅርሲ እዩ ነሩ። እተን ኣዋዱስ ሸንትሮ ቤንሴ ትበሃላ እንታይ ድየን እተን ኣዋዱ እኳ 26 ኣዋዱ እየን። መረባዕ ነሩ እንድዩ። ሕጂ ኣብቲ ላዕሊ እዚ ካብ ናይ ጥልያን ዝነበረ ገዛውቲ ተርኪብ ተሰርሐ። ጣውላ። ኣሎ ስጋብ ሕጂ? ኣብ ፈሮብያ እዩ። ፈሮብያ። እቲ ላዕሊ ትሪኦ ዘለኻ እቲ ፎርቲኖ እዩ፣ ስዋ ናይ ዓስከር ዝነበረ ቪለታ ዓይነት እዩ። እዚ ኣብዚ ጥልያን ነሮም፣ እንዳ ሓጂ ሓሰን በዓል ብሩኖ ዝበሃል ነሩ፣ ዝባንክ ኮይኑ ዘሎ፣ ሓደ ቶርኒ ኤሌክትሪስታ ነሩ ዓርክና። እዚ ንዒስ እዩ። እዚ እንታይ ይገብር? ኣርቲፊሻል ኩትሻ ኣድጊ ዝበሃል ነሩ። ኩትሻ ኣድጊ 5 ቅርሺ፣ 3 ቅርሺ ዋጋ። ኣርቲፊሻል። እዚ ይገዝኦ፣ እቶም ካብ ሑመራ ዝመፁ ትግራዎት ዓፂዶም ኣብኡ እዮም ዝራገፉ። ኣብቲ ኣደባባይ ትበሃል ዘሎ እዚ ሕጂ ኣብኡ እዮም ዝራገፉ። እዚ ብሩኖ እንታይ ይገብር? ንሓደ ተሰማ ድብሎ እንዳ ወርቂ ኣጥሚዑ የምፅኣ። 5 ቅርሺ። ጥዑይ ወርቂ ኢሉ ብ25 ገለ ሸጠሎ። ጥልያን ኢሉ። እዚ ፀይቂ ድማ ይኣምንዎ። ይኣምንዎ። ሌባ ኢሉ። እታ ዱኳ ዝበልኩኻ ዓርከይ ካብ ሆላንድ ዘላ፣ ኣብዚ ቼክ ናይተን ኣብ ስደት ዝነብራ ኣዴታትና ወይ ኣሕዋትና ንበለን፣ ኣሰፋው ኩቺ ጠበቓ እዩ ነይሩ ወኪለን። ቤሩት፣ ሱዳን፣ ስዑድያ ዓበይቲ እየን። ሕጂ እቲ ቼክ ኣብኡ ስለ ዝቕመጥ ቡክ መሳዝጊ ዓዲ እንግሊዝ ኣሎ፣ ጆን ኣሎ፣ ጆን ቀሺ ሃብቶም ኣስላይ ማለት እዩ። ቢኖ ምሓሮ ዱኳ ኣሎ ብኣካል በየነ። እዚኦም እንታይ ይገብሩ? ማኪና ተኻርዮም መፂኦም ንዓይ። ብደንጎሎ ስኢኖ ሕጥሙለ ፀኒሐ እዮም። ኣብኡ መፂኦም ድሓር ደዊሉለይ ዱኳ ኣበይ ኣለኻ ኢሉ ሕጥሙለ መፂኦም ኣበይ መፂኹም ኢሎም ከምዚ ገርና ኢሎም። ኣብኡ 50 ቅርሺ ዙርያ ከድንዋ ንዓ 2000 3000 የውፅኡ ኣብቲ ዘሎ ኣማውንት ሪኦም ማለት እዩ። እዚ ድሕሪ መዓ ኩሉ ባንክ ዕንዮሞ። ዳሕራይ እምበኣር ንሜዳ ሰዲዶማ ንዱኳ ጸሊም ክዳውንቲ ገይሮም፣ ኪድ ንስኻ ክትተሓዝ ኢኻ ኢሎም፣ ጆን ከኣ ድሕሪኣ ናብ ጀብሃ ወጺኡ። ጆን እቲ ደፋር ኣብዚ ከምዚ ጆን ሒዝዎ እንዳኣቱ። እቲ ደቡብ መዓስ እዩ እዚ ኩሉ? 72። መዓስ ተወሊደ ኢልካ? 52። ኣብ ሰብዓታት እዩ እዚ። ሽዑ ዲዞ እዩ ነይሩ ሰብ፣ እቲ መንእሰይ ስራሕ ኣይነበረን። ፖለቲካ እዩ ስምዒታቱ። PLF፣ PLF ዝበሃል ዝያዳ ጀብሃ ዓብላሊት ነራ ኣብዚ። ግን እቶም ደቂ ባሕሪ ገለ ገለ በሃሉ ኢሳያስ መፂኡ ዝረፈሎም ገለ ሻዕብያ። ሕጂ ሰልዲ ኣሰፋው ኩቺ ንባንኪ ተጣቢቑ ሒዝዎን። እተን ኣንስቲ ኣይኣተዋን። ተሰሪቖም እዮም ባንኪ ባዕሎም። ኣኽፊልዎን ነተን ኣንስቲ። ግን ኩላ መሳዝጋ ሃዲሙ፣ ጆን ሃዲሙ። ኣነ ቅድሚኦም እየ ወፂአ። ሂታ ተኣሲርኩም ጆን ነጊሩኒ። ኣጋጣሚ ጆን ናባይ ተመዲቡ። ኣብቲ ድሕሪ ክንደይ ብሓንሳእ ተመዲብና። ጆን ሓደ እዩ ነዲኡ። ሕንቁቕ እዩ ነይሩ ኻሱ። ዝቋጸሮ ኣይነበረን። በሊሕ፣ በሊሕ ከኣ ማራ፣ በሊሕ ደፋር፣ ዋላ ኣብ ሜዳ። ክገርመካ ናይ ጆን ድፍረት ዓይኑ እንታይ? ጆን መን እዩ እዚ? ጆን ቀሺ። ኦኬ። ጆን ቀሺ ተኽለ። ደፋር እዩ። ክልተ ጆን ነይሮም ጆን ሽዑ። ጠዊል። ጆን ጠዊልን ጆን ወዲ ቀሺ። ነፍሰ ሸይ ስዋ ጀባ እዩ ነይሩ። ኣብ ጸጥታ ምስ መልኣከ እዩ ነይሩ። ደፋር ከ ዩኒቨርሲቲ እዩ ትምህርቲ ወሲዱ። ጆን እውን ከምኡ። ሓደ እንታይ ድዩ ኢልዎ? ንምሁር፣ ከምዚ ዝበልካዮ ምሁር ዩኒቨርሲቲ ግን፣ ምሁር ንምሁር ክገልጽ እንተኾይኑ፣ እዚ ምሁር ኣዩ ይብለካ። ምሁር እዩ። ድን እንተ ኢሉ፣ ካብ ጁባኻ ምጭኡ ABCD ጥብ፣ ጥብ፣ ጥብ ድብል። በሊሕ እዩ። በሊሕ። ትንክፍ ተቢሉ እኳ ወግኣካ። ወግኣካ። እሞ ዕላልና ቀጻሊ እዩ ምስ ዓሙ ታረቀ። ድሕሪ እዛ መሰጋገሪት ክንምለሰኩም ኢና። ሕራይ ዓሙ፣ ምስ ባርያስ ንነዊሕ ግዜ ኢኹም ብሓደ ኣሕሊፍኩም እዩ ዝውረ፣ ወላ ኣብዚ እውን ምስኡ ነይርካ ኢኻ እንድሕዳ እምበር ቅድሚ ምሟት። እስኪ ብዛዕባ ባርያ ከመይ እዩ፣ ከመይ ነይሩ? ኣብ ሱዳን ከሎ ማለት፣ ናይ ሱዳን ዳሕራይ እቲ ናይ ስዑድያ ኸዓ ክንመጽእ ኢና። ባርያ ኣብ መስተ ጉዙእ ኣይነበረን፣ ኣነ ክፈልጦ ከለኹ። ናይ መስተ ሰብ ኣይነበረን፣ ለዋህ እዩ። ሓፋር እዩ። ድሕዙ ኢልካ ንሰብ ኣይዛረብን እዩ። ዕጉስ እዩ። ክሰምዕ እዩ ዝፈቱ። ሓደ ግዜ ግብጃ ነይሩ እቲ ገዛ። ኩላ መጃኒን ኣኪብዋ። እታ ኩላ ኣብታ ዓዲ ዘላ ኤርትራውያን ማለት ዕዋልኣ ዘላ ገለ ተሓሪዱ። ቪድዮ ካሜራ ጆን ሲቫ ዝበሃል ዓርክና ኣብቲ ደማም ዝቕመጥ ሒዘሉ ከይደ ኣነ ሰዲዱሉ ብኣስ ካሜራ ከልዕሉ ጆን ከልዕል ክበልዑ ሓገዝ ቆልዑት ምስ ወለደ በዓል ሰገን እንዳ ሓፋሽ ኮይኑ እቲ ገዛ። እዚ ዋላ ኣነ ኣብኡ ስለ ዝኸይድ ዋላ ገለ ኣይበልዕን እዩ ግን ኖ፣ ኖ፣ ከመይ ይነብር ነይሩ እምበር። እዚ ለዋህ ምዃኑ ሰብ ኣብ ገዝኡ ከይዱ ይሓድርን ይበልዕን ይሰትን ክሳብ ይኽደንን ስጋብ ደገ እውን ይስደድ ነይሩ። እዚ ሙሉእ ኤሪትራዊ ዝፈልጦ እዩ። እቲ ናይ ግሊ ህይወቱ እምበር ምሽ ኣሎ። ህይወቱ ኣዝዩ ባህርያ ከም ሰብ ዓማፂ ሰብ ተሪኡ ይሓርቕ እዩ። ዋላ ባእሲ ይኸውን። ዓማፂ ምሽ ኣሎ፣ ዕምፅ ዝርእየካ፣ ዕሙፅ ዝርእዮ። ሰብ ክዕመፅ ይደሊ። ኣይቋፀን እዩ። ሓሳዊ እንተኮይኑ ሓሳዊ፣ ሓሳዊ ትሕሱ ኣለኻ። ኖ፣ ኖ፣ እንታይ ይሰርሕ ነይሩ ኸኒ ኣብ ሱዳን? ፎርጅድ ፓስፖርት እዩ። እሳ ጥራሓ ነይራ ፃወተቱ እምበር ደርፊ ገለ ሽዑስ ኣይነበረን። ብውልቁ፣ ብውልቁ። ከምዚ ገዓዳ። ገዓዳ ይሓትሞ። ዳሕራይ ኣብ ጅዳ ምስ መፀ ዝመልኦ እሱ እዩ። ናይ ባርያ ታሪኽ ኣብ ስዑድያ ምስ መፀ ጃምዓ እዮም ኣእትዮሞ። ቪዛ ገይሮምሉ። መጀመርያ ዝመፀሉ እንታይ ማለት እዩ ጃምዓ? ኣዕሩኽቲ። ጀማዓ። ሕጂ መጀመርያ ዝመፀሉ ሪያድ ምሳይ ይሓድር ነሩ። ሓደ ተባረኽ ተቐቢሉ ኣለዉ። ተባረኽ ገረንሰ፣ ተኸለ ሓደራ ኣሎ። በየነ መስፉን ከኣ ኣሎ ዝያዳ። ናባና ተመርኪሱ፣ ንሕና ደሓን ነርና ሽዑ። ስራሕ ስለ ዝነበረና። ንስኹም ቀዲምኩም ኣብኡ ጸኒሕኩም። እወ፣ እወ፣ ሪያድ ኣትዩ ፈለማ? እወ። ሪያድ ምስ ኣተወ ከምዚ ኢና ንድቅስ፣ ፊት ለፊት። ሕጂ ፋጺ፣ ኮቦሮ፣ ከምዚ ከባብ ነራ፣ ፕላስቲክ ዓይነት። እታ ናይ ማይ ንበላ፣ እዛ ገለ ተገልቢጣ ተቐሚጣ ኣላ። ትኣቱ። ሕጂ ከም ዴስክ እያ፣ ከም ጣውላ እያ። ትዘውር እያ ግን፣ ከባብ እያ። ሕጂ ከምዚ ጌርካ ከበሮ መውቃዓኡ፣ ኣነ ክባጽ የብለኒ ከምዚ በል። ክብል እዮም። እምቧ። ወይ ከዓ ቢት ካዋዕ ኢልና። ስማዕ እንዶ ደርፊ ቢት ይደልዩ እሱ፣ ቢት ደልዩ። ሕጂ ንኸብል ደርፊ። በስ ነዊሕ እዩ ዝጸንዕ ሓንቲ ደርፊ፣ እቲ ዜማ። እቲ ግጥሚ። እወ፣ ስለዚ እኮ እዩ ስጋብ ሕጂ ዘሎ። እወ፣ ግጥሚ። ከምቲ ንኽወጽእ ነዊሕ ዝወስድ፣ እወ፣ ግጥሚ፣ ነዊሕ ከኣ ይነብር። ግጥሚ የምክን ካሴት መዓልቲ ክሓትም ከድ ግባር እያ። ግጥሚ ኸኣ ኣይጽሕፎን እዩ። ምስ ወደይ እዩ ዝጽሕፎ። ኣብዚ ኣብ ሓንጎሉ እዩ ዝጽሕፎ። በስ ሃካይ እዩ። ሕካያ ፈቱ። ጋዕዳ ፈቱ። እንጆይ ፈቱ። ጋዕዳ እኩብ ሰብ። መናስባ ንብላዕ ንስተ ዝብል ሰብ እዩ እኩብ ሰብ ዝፈቱ። ኣብቲ ዘመን ካብኡ ንጅዳ ከይዱ። ጅዳ ምስ ከደ ኣነ ኸኣ ሱዳን ከይደ። ካብ ሱዳን መጻኹ ላበየነ መጻኹ ጸኒሐ። ሕጂ ሓረጉ ጠኒሳ። ስራሕ የለን። ገዛ ክራይ የለን። ዘመን ማለት ድዩ? ዘመን ተጠኒሱ። ኦልሬዲ ካብ በየነ ገዛ ካርየሉ በየነ ምስ ባሊጋ ናይ ዘመን እዩ። እቲ ኣሜሪካን ኤምባሲ ተጠሚቑ። እሞ እዚ ደኣ ከመይ ኢልካ ክትወፅኦ ተባሂሉ፣ ካሴት ክትሓትም ኣለካ ተባሂሉ። ሕጂ እቲ ሰብ ክርድኦ ኸኣ ኣልፋቤት ክፀሓፍ ኣለዎ። ኣልፋቤት። ናይቲ ደርፊ። ግጥሚ፣ እወ፣ ናይቲ ደርፊ። እታ ግጥሚ፣ ኣዎ፣ ከምኡ እንዲ ነይሩ ሽዑ፣ እታ ካሴት፣ እቲ ደርፊ ብንእሽተይ ኣጸሓሕፋ፣ ምልእቲ ደርፊ ትጸሓፍ። ሽዑ ኣይማዕበልናን፣ ትግርኛ ኸኣ የለን፣ እንታይ ስልጡን ግዜ፣ እሳሲ ሰልጢንና ማለት እንዲ በቲ እንታይ ሽዑ። ጌርና፣ ተጌራሳ፣ ኣብ ደማም ገለ መለ እንዲ ከይትባ፣ ኣብዚ ኩሉ ድዋሳ ጆን ሲቫን በየነ መስፉን እዩ። ቀሺ እውን መጺኡኒ ዳሕራይ። እዚ መጽሓፍ ቅዱስ ኣሎ ረኺበ ኣነ። ኢለዮ፣ ኣምጻዮ ኢሎም። እንታይ ኢልኩሞ ኢሎም፣ ካብቲ ራማ ገይሮም ከሊሶም፣ እቲ ኣልፋቤት ኣብ ካርቶን ከምዚ ገይሮሞ። ዳሕራይ ፕሪንቲንግ ገይሮሞ። መጽሓፍ ቅዱስ ቀሪጾም ብላማ ተካል ቀንዮም። ኣብኡ። ሽዑ ግን ካልእ ግዜ ግን ኣብኡ ትጽሕፍ ባዕላ እያ ተውጽኦ። ካልእ ዓዲ ኣለዋ። ኣብ ስዑድያ ግን ዓረብን እንግሊዝን እዩ። እቲ ሕጂ ስካን ገለ መለ ኣይነበረን። መድለይ ሎም ስካን ኢኻ ትገብሮ። እሞ እታ ደርፊ ኸ እንታይ ኮይና ኣሎ እሞ? ሕጂ ተደሪፋ፣ ተሓቲማ፣ እታ ቀዳማይቲ ካሴት ዘመን ማለት። ሕጂ ምስ ተራና ካይከስር ተባሂሉ ገዚእናዮ ነታ ካሴታ ንሕና። ንስኻን ሽጣራኻን ትሸይጥ። ኣብኡ። እርከ ንሓደ ሰብ ትቦ ክበልዕዎ እዮም። ዝያዳ ጆንን በየነን ኣነን እንዳዘርካ እዩ ዝሽየጥ ነይሩ። በናዘርና እንዳ ደቂ ብዳማ ቤት ጽሕፈት ዘሎ ንህቦም ኮሚርና ንሓንቲ መራሕትና ኣይዋህዮ። ንስና ኣብ እንዳ ጀብሃ ከይድና ንህቦም። ጀብሃ እኳ ሻማ ሻማ እዮም ዝብሎ። ሻዕብያ ከዓ ፈትዮሞ እቶም ሓፋሽ። እታ ዘመን ትብል ካሴት እያ። እታ ዘመን። ጽቡቕ ተሸይጣ ኣሎ እሞ? እሳ ጽቡቕ ተሸይጣ ኣሎ። እሞ ህይወቱ ተቐይሩ ሽዑ? ሽዑ ህይወቱ ተቐይሩ። ግን ረኺቡ ኣይረኸበን? ኩሉ ሓደ፣ ከመይ ኩሉ ሓደ፣ ኩሉ ሓደ፣ ኩሉ ሓደ ይሓውሎ። ብረምብራስ ኩሉ ሓደ። ድሕሪ ይከፍልን። ባርያ ንኹን። ኣነ ዝፈልጣ በቲ ሽዑ ግዜ ፈልጠ፣ እዛ ዘመን ዘውፅኣላ ግዜ ኣብ ጅዳ ማለት እዩ። መኪና ከምዚ ሽሮ ከለር ነይራቶ፣ ዳትሱን፣ ኒሳን ዳትሱን። እቲ ኮፍ መበሊኣስ እቲ መጸግዒ እኮ እዩ። ወዲቑ። ተሰይሩ ስለ ዝኾነስ፣ እዘን ሰለስተ እግረን ናይ ኣምሓሩ ምሽ ኣለዋ፣ ብጣውላ ተሰርሓ ጽቡቓት፣ እወ። ብድሕሪት ሸኲዐላ ንኸይትወድቕ። ኣካይድኒ። ኣካይድኒ። እንታይ ድያ እዚ ባርያ ኢለ ሽዑ። ምሽ ኣሎ ግን፣ እወ። እንታይ እዩ ከምኡ እንከሎ፣ ነቶም ከምኡ ህይወቶምሲ የርህወሎም ነብሱ ከይርህዋ። እወ፣ ከምኡ እዩ፣ ከምኡ እዩ ማለት። ኣምላኽ የርህወልካ ባርያ። የማነ ገብረሚካኤል። ክንደይ ተበሊዐ መስለካ? ብዙሕ ተበሊዐ ባርያ። ዋላ ባርያ ንፈታዊ እዩ ዝውፅእ። ንፈታዊ እዩ። ናተይ እንድሕር ኢልኳ ናትካ እዩ። ስፔሻሊ በየነ ገይሩሉ እዩ ንዑ። በየነ መስፍን፣ ንሕና ደሓን በየነ መስፍን ገይሩሉ እዩ። ሳሎኑ እውን ክዕብዮ ደሊ ነሩ። ድሕሪኡ ከዓ ሰዋሳ። እዚ ኣርቲ ገለ መለ፣ እቲ ማልያ ከምዚ ግበር። በየነ ከ ኣርቲ እኳ እዩ። ክቡራት ተዓዘብትና፣ እዚ ኢባሾ እዩ። ምስ ዕላል ምስ ዓሙ ወይ ከዓ ታረቀ ኣይውዳእን እንድዩ። ኣብ ድመጽእ ካልኣይ ክፋል ካልእ ዕላል ኣለና። ክብሪ ሰላም ጥዕና።